ادفيو تلكنا نورد حكرنا وانت اخي عيننا كي حسنا نخونلكي عقرنا نخونلكي إريترا نخونلكي نهدر خسر تنسان نسبان كتلفن قابن نتباك خلول نغرقن لجحنتك والتان درعن نخونلكي كتعمكي دا ندبي كتعمكي كري اي ندبي انت تسكيمكي العقيلة سب زي مرتو نحنا نمرتو نعيدنا الشعب جراس الأخير العقيلة انت منا نعرى نجلتو انا مشلونا بحري حوي بإنا نجلتو كند عرفتي تخامنا نحري كند ميتوت توينا نفري أبيمو تزكعن كم تقوبت تتغلي أبيمو تزكعن كم تصدت تحزني ما أسمى فلناكي نبزا نفسنا ورد تزكعن سي ما حنقرناكي موقفنا نخونلكي عقرنا سلام تختاتلتنا إذا channel كما يتخونوا تبوك تكونوا ناي ووتر تمنيتنان بحقنانيو لو مون كم ووترو العلا قداسنا تجلوهم تحستوتات حزنا لكم قريبنا لنا كساب موداتنا إذا مدى مسانا كتونحوا بخبر نعدمكم لايك مقبار شير مقبار يتوغ من حسابكم من بهانات من قدم قداف دما كم ووترو نتحساسب سلو تخلو تقبروا دقاف دما دقاقيبنا نمسكن لو مارستي سفيه كهون أب قطبا أب ودر أب شركنات أب بوليتيكا أب كله زدسس أرستي كلونا كم وترو عبيت جميرنا نقولنا نابتني عدنا موداتا زقل سنة سلوزغوني نابو كنودغينا سلازي سام موداتا مسانا تصنحو مجمريا بتم قبال كنجمر. Let's go. These are minerals essential for making all modern gadgets. The fight with China. Speaking of trade and taxes, Donald Trump has picked a fight with China again. This time it's over the supplies of rare earths. These are minerals essential for making all modern gadgets. China has a monopoly on rare earths. Ever since Trump returned to office, both sides have been clashing on this front. When Trump first announced his tariffs, Beijing responded by cutting rare earth supplies. China showed Washington just how easily it could choke the market. And now Trump is striking back. well أمونغو أمريكان تشاينا نزلو ودر موداتا زي الويد مسل زلو زد ما بعلامة كلتيوم حيلتات أب كدم علو زخولو حدا حدا دارقا كلتيوم بحدا كو اكزيست كلتيوم كم سوبر باورز معر خوينهم كنوبرو زخولو خوينو يسمعو مني زلو أبزيا كاستغاخلا زلاني تشاينا نا أمريكا كم زلاتو نخد كسل ساقام كم زي كوني فلتيوم نا أمريكا بزي وق كحالفوا خمز خولون نعلم بتزخدو زلو من قد تراي أبزل على درجة كبص حكم زخلو تردي ومالو أمريكا جن بتزرلا كايدا بزي كويناتن بزي أجرجر إن تشاينا خي كركرت كيو دغت نعلمنا حيال كوينات كيد كم زي تخل تبو غير برهيلو مالو so this means إذا مالته مالتيو أمريكا نزع حتى أرجزية تريفات زلا نعلمنا مرحنا زلوا كابت زلا تبوتا كي وردت كلا بزت تخال متن نتشاينا تحريك مالسوا مالو تخيلهم دما تقندس زليوا كود قوة مالو تولى دقة هجي بكينات يعني خا ويقلت رايزي كونه كم جابان كجبرهم من جابان بسمانياتات دارجا قطر حدا كتبا كونيا ميلا ما بزفروا لزنا برو كل عينة سقطت هذا مقبار تقطبا كم زر مسكيرو مو دارجا كابتس عتا جمير كسب لو ميكو طبعا جابان نشتي ترى بيت جوراي جبران جيتايو بارالايز كم زخون جيرمو the same tactics تمساسال تاكتيكات تبع تشاينا جنيس ايسر حنت رايده كونسي باك فايرد كوينو بقمت على كوينو مغنيات تشاينا كاب جابان بنغير فللي يالو مجمريا تشاينا انتاو سيفيلايزيشن ስለዚህ እዚ ሕጂ ዘለዎ ደረጃ ምዕባለ መጀመርዮም ኣይኮነን ካልኣይ ቻይና ወታደራዊ ዓቕሚ ዘለዎ
ቴክኖሎጂካዊ ዓቕሚ ጥራይ ኣይኮነን ጃፓን ቁጠባውን ቴክኖሎጂካውን ዓቕሚ ጥራይ ሒዙ መፅኡ እምበር ወታደራዊ ዓቕሚ ይነበሮን ሓደ ግዝኣት ናይ ኣሜሪካ ክትብሎ ትኽእል ኢኻ ኣሜሪካ ድሌታ ትገብሮ ከባቢ 50,000 ሰራዊት ዘለዋ ስለዚ ካብ ድሌት ናይ ኣሜሪካ ወፃኢ ክገብሩ ይክእሉን እዮም ወላ ኣንጻር ረብሖም ይኹን ቻይና is different beast ቻይና ፍልይ ዝበለ ሃገር እዩ ሓያል ወታደራዊ ጭዋዳ ዘለዎ እዩ ታሪክ ዘለዎ እዩ ስለዚ ሱፐር ፓወር ናይ ዓለምና ንክኸውን ኩሉ ተረቋሒታት ዘማል እዩ ኩሉ ብዙሕ ህዝቢ ኣለዎ ሓያል ህዝቢ ኣለዎ ሓያል ታሪክ ኣለዎ ናይ ነዊሕ ዓመታት ናይ ዝቐፀለ ሲቪላይዜሽንስ ናይ ስልጣነ ምንጭ ናይ ስልጣነ ዝነበረ እዩ ስለዚ ከም ብሓድሽ ኣይኮነን ኣብዚ ንመፅእ ዝነበርና ናይ ዓለምና ዝሓየልና ነርና ኣብ ቦታና ኢና ንምለስ ዘለና ዝብል እምነት እዩ ዘለዎም ልዕሊ ኩሉ ድማ መርሕነት ኣለዎ እቲ መርሕነት ድማ ኣብዚያ ሕጂ እንታይ ክንረብሕ ንኽእል ክንደይ ቢልዮን ክንእቱ ንኽእል ዘይኮነ ድሕሪ 10 ዓመት ድሕሪ 20 ዓመት ድሕሪ 50 ዓመት ድሕሪ 100 ዓመት ኣበይ ክንህሉ ንኽእል ምናልባት ኣብዘን ዝመፃ ዘለዋ 100 ዓመታት እንታይ ብድሆ ክመፀና ይኽእል ካበይ ይመሃርዎ ካብ ካልኦት ሃገራት ኣይኮኑን ካብ 1700 ክሳብ 1800 ዝነበረ ዓመታት እቲ ዝሓየለ ስልጣነ ናይ ቻይና እንታይ ምስ ገበረ እንታይ ጌጋታት ምስ ፈፀመ ወዲቑ ዝብል ታሪካዊ ሰረት ዘለዎ እዩ ኣሜሪካ ከም ሃገር ከይቆመ ከሎ ቻይና the most powerful civilization እዩ ነይሩ ስለዚ ቻይና ኩሉ እቲ ታሪክ ናቶም ድማ ሓደ ብሓደ ዝተሰነደ እዩ ከም ቻይናውያን ኣብ ዶኩመንቴሽን ሓያል የለን እዩ ዝበሃል ስለዚ ዳርጋ ናይ ዝሓለፈ 2000 ዓመት ዝተሰነደ ታሪክ ኣለዎ እዚ ክበሃል ከሎ ኩሉ እቲ ሕጂ ዝገብርዎ ዘለዉ ቅድሚ ሕጂ ካብ ዘጋጥሞም ብድሆታት ሕጂ ናበይ ገፆም ክኸዱ ክእሉ ስለዚ ዳርጋ ሞር ፊሎዞፊካል ሂስቶሪካል ባክግራውንድ ዘለዎ መርሕነት እዩ ስለምንታይ ዝነግረኩም ኣለኹ ኩሉ ግዜ ናይ ሓፂር ኣተሓሳስባ ዘለዎ ናይ ነዊሕ ኣተሓሳስባ ዘለዎ ተገጢሞም እቲ ናይ በዓል ሓፂር ኣተሓሳስባ ኣብ ሓፂር ግዜ ክዕወት ይኽእል እዩ እቲ ናይ በዓል ነዊሕ ኣተሓሳስባ ናይ ነዊሕ ስትራቴጂ ዘለዎ ግን ኣብ ሓፂር ግዜ ቃንዛ ተሰኪሙ ሽግራት ፅዒሩ ኣብ ዝነውሐ ከም ዝዕወት ክገብር ይኽእል እዩ ኣብ መንጎ ቻይናን ኣሜሪካን ዘሎ ውድድር ድማ በዚ መንገዲ ክንርድኦ ኣለና ሓንቲ ቪድዮ ኣብ ናይ ሓዳሽ ቪድዮ ኣብዚ ቻነል ናይ ጀነራል ስብሓት ፍሬም ናይ ቀደም ቪድዮ ኣውሪደ ኣለኹ ከትኩም ስምዕዋ እቲ ኣርእስቲ ክትሪኡ ከለኹም ትሪገር ክገብረኩም ይኽእል እዩ ከምዚ ናይ G13 G15 ቅዋም ገለ ክበሃል ከሎ ተቃወምቲ ጥራይ ዝዛረብዎ ኮይኑ ዝስማዓኩም ኣሎ ጀነራል ስብሓት ብንጹር ሓደ ሕብረተሰብ ንነዊሕ እዋን ክዕወት ኮይኑ እንታይ ከም ዘድልዮ ስነ ኣእምራዊ ኣቃውማ ናይቲ ሕብረተሰብ ብዝብል ነዊሕ ዘረባ እዩ ዝዛረብ ቅዋም ኣብ ከመይ መድረክ እዩ ዝሰርሕ ቅዋም ሽማዊ ድዩ ክኸውን ተግባራዊ እንታይ ክትፈልጥ ኣለካ ስለዚ ናይ ጀነራል ስብሓት ፍሬም ዘረባታት ምዝ ናይ ቻይና ሲቪላይዜሽንስ ናይ ነዊሕ ኣሚቶም ዝኸድዎ ምስኡ ስለተሓሓዝ እታ ባርሲ ዝግበር ስምዒትኩም ከይተንከፈኩም ኣትይኹም ስምዕዎ ናይ ብሓቂ ለባምን ብሱልን ነዚ ሃገርና ንዝመፅእ ንዓመታት ንክትቅፅል ዘድልያ መሰረት ንክትነድቕ ዘድላ ተሓሳስባ እዩ ነዚ እንተሰሚዕና ድማ ኢና ፅቡቅ ለስ ገባክ ኣብቲ ባክግራውንድ ስቶሪ ሰሚዕና ኣለና ሕጂ ንመለስ ኣብቲ ታሪክ ክምለስ ኢና ኣብቲ ዘሎ ውድድር ባ ክምለስ ኢና He has issued his biggest threat yet. Trump has threatened a 200% tariff on China. So you economically with China now getting much better. They have to give us magnets. If they don't give us magnets, then we have to charge them 200% tariff or something, you know. But we're not going to have a problem, I don't think, with that. China curbed the exports of rare earth magnets in April. This was a direct response to Trump's trade. ሕጂ እቲ ሓደ ካብቲ ቻይና ልክዕ ከምዚ ንኣሜሪካ ሕማቅ ቃል ክጥቀም እየ ብጎሮሮኣ ወይ እውን ብፍረ ነፍሳ ሒዛታ ከም ዘላ እዩ ዝንገር ዘሎ ንወዲ ተባዕታይ ብፍረ ነፍሱ ድሕሪ እስኪ ብዙሕ ነገር ክገብር ኣይክእልኒ ክመውቱ ዘይኮይኑ እዚ ማግኔት ዝበሃል ዘሎ ናይ ሬር ኤርት ዝብልዎ ዘለው ሳሕቲ ዝርከብ ማዕድን ኣብ ኩሉ ቴክኖሎጂ ብፍላይ ኣብዚ ሌተስት ናይ ኣፅዋር ቴክኖሎጂ ድዩ ናይ ኤሌክትሪክ ካርስ ድዩ ናይ ኮምፒተር ቺፕስ ድዩ ኣብ ኩሉ ወሳኒ ዝኾነ ማግኔት ዝበሃል ኣሎ ቻይና ጥራይ ተፍርዮ ከተፍርዮ ትኽእል ኢኻ ቻይና ጥራያት ዝበለፀ ምፅራይ ትገብሮ ክሳብ 90% ናይቲ ዕዳጋ ትቆፃፀሮ ቻይና እያ ንኣሜሪካ ድማ ብጎሮራ ሒዛታ ኣላ ስለዚ ዶናልድ ትራምፕ በቃ ዓቕሉ ፀይብዎ 200% ታሪፍ ክገብር እየ በዚ ከምዚ ክገብር እየ ናበለ ይፍክር ኣሎ ኣብ መወዳእታ ግን ልክዕ ከምዛ ብጎሮሩ ዝተተሓዘ ሰብ እምበር ስትራቴጂ ዘለዎ መራሒ ይመስልኒ ዘሎ ዓለም ምሉእ ድማ ብኣንክሮ ትዕዘበላ እዚ ጉዳይ እዚ very, very important. China curbed the exports of rare earth magnets in April. This was a direct response to Trump's trade war, and this is hurting the US. Like I said, rare earth minerals and magnets are critical for any modern day technology. Your smartphones, electric cars, wind turbines, even missiles, they all need these magnets and rare earths. And China controls this market. It controls 90% of the global rare earth supply. That is Beijing's leverage. So when exports were cut, the impact was immediate. By the month of June, ከም ንሪኦ ዘለና እዚ ሬር ኤርዝ ዝበሃል ዘሎ
ቻይና ንነዊሕ ዓመታት ተዳልያ ዝገበረቶ እዩ ሃንደበድ መጽ ኣይኮነን እዚ ድማ ኣብ ኩሉ ቴክኖሎጂ ስለ ዝጥቀምሉ ብዘይ እዚ ነገር እዚ እቲ ቴክኖሎጂ ናይ ኣሜሪካ ክንቀሳቀስ ኣይክልኒ እዩ ወይ እውን ኣብ ክሳራ ከጋጥሞ እዩ ዋጋታት ክኸብር እዩ ኢንፍሌሽን ዝበሃል ፀገም ክመጽ እዩ ዶናልድ ትራምፕ ድማ ንኢንፍሌሽን ክቆፃፀር ክኽላለዎ ጽቡቅ ከይት ኮይኑ ቻይና ምናልባት ኣሜሪካ ናይ ቴክኖሎጂ ቅድሜና ስለ ዝነበሩ ኣብ ብዙሕ ይቅድሙና እዮም ብዙሕ ነገራት ግን ኣሎ ንሕና ንፈልጦ ኣሜሪካውያን ክገብርዎ ዘይክእሉ ዘይደልዩ ዝነበሩ ዝበልዎም ነገራት ኣቐዲሞም ኣሜሪካ ብቴክኖሎጂ እንተዓፅያትና ነቲ ቴክኖሎጂ ናታ ከምዘይ ስጉም ከምዘይ ጎይ በን ጌርና ክንሕዞ ንኽእል ኢሎም ተዳልዮም እዮም እዚ ኸ እንታይ ዝነግረካ ስትራቴጂ ንፀላኢኻ ልዕልዩ ቴክኖሎጂ ስለ ዘለካ ጥራይ ኮንካ ትቕድሞ እንታይ ዳ ነቲ ንሱ ላዕሊ ለኒ ቴክኖሎጂ ዝብል ዘሎ ጥረ ነገር ናቱ ካበይ ይመፅእ ነቲ ጥረ ነገር ከመይ ጌርካ ተውፅኦ ብሕሱር ተውፅኦ ብሕሱር ተፃርዮ ዶሚኔት ትገብሮ ነቲ ዕዳጋ ስለዚ ኣሜሪካ ቴክኖሎጂ ለኒ ክትብል ትኽእል እያ እቲ ቴክኖሎጂ መሰረት ናቱ ግን ኣብዞም ጥረ ነገራት እዩ እዚ ጥረ ነገራት እዚ ድማ ኣሜሪካ ከተውፅኦን ከተፃርዮ እንተኮይና ሓደ 7 ዓመት 8 ዓመት ከድልያ እዩ ነቲ ፋብሪካታት በቲ ንሳ ትደልዩ ዓቐን ስኬል ንክትቅርበ ተኮይና and this is the game እንታይ ዝብል ኣሎ ናይ ቻይና ዝበለፀ መፅሓፍ the art of war ዝብልዎ ኣብኡ ዝብል ኣብቲ the art of war ዝብልዎ ሳንሱ ዝበሃል ዝፅሓፉ መፅሓፍ ጥንታዊ ወታደራዊ ስትራቴጂ ኣብ ኮርፖሬሽንስ ኣብ ቢዝነስስ ሎሚ ተቐዳማይ መፅሓፍ ኣብ ዓለም ዝበሃል ማለት እዩ ነዚ ዝነግሮም ንፀላኢኻ ኣብ ዝጥዕመካን ብዝጥዕመካ መንገዲ ገጢምካ ክስዕሮ ዘለካ እምበር ንሱ ኣብ ዘዳለወልካ መፃወድያ መፂእኻ ይኮንካ ትስስእ ንዑ ንሱ ዘዳለወልካ መፈንጠራሪ ኢኻ ክትእለለካ ንፀላኢ ግን ኣብቲ ንስኻ ተድመዓሉ ቦታ ናብኡ ክትዕድመለካ ኣብኡ ምፂኻ ኢኻ ክትድክሮ ዘለካ ኢና ንርኢ ዘለና ስለዚ ቻይና ንኣሜሪካ ምናልባት ኣይርከብናዮን ግን ኣበይ ከነድመዓላ ንኽእል ኢሎም ፅቡቅ ገይሮም ሓሲቦም ዝገበርዎ ስልቲ ከም ዘለዎም ኢና ንርኢ እቲ ቴክኖሎጂ ናይ ኣሜሪካ ድማ ዓበ ብድሆ ገጢምዎ ኣሎ and this is going to be one of the most important thing ወላ እውን ኣብዚ ናይ ሕጂ ግሪን ቴክ ቴክኖሎጂ ዝበሃል ናይ ኤሌክትሪክ ካርስ ድዩ ናይ ሶላር ፓነልስ ናይ ካልእ ቻይና ነቲ መሰረት ናይቲ ቴክኖሎጂ ፅቡቅ ጌራ ሒዛቶላ ነቲ ሰፕላይ ቼን ዝበሃል ፅቡቅ ጌራ ሒዛቶላ ነቲ ባክቦን ናይ ቁጠባ ዝኾነ ነገራት ሒዛቶላ እዚ እንድሕር ኮይኑ እንታይ ክትገብር ትኽእል ኣሜሪካ እንድሕር ኢልካ ኣብ ሓፂር ግዜ ክትገብሮ ትኽእል የለን ከተፈራርያ ትኽእል እቲ ምፍርራህ ግን ኣብ ቻይና ይሰርሕ የለን ምክንያቱ ቁጠባ ናይ ቻይና ብመሰረቱ ኣብ ኣሜሪካ ዝምርኮስ ኣይኮነን ብግምጣሉ ቁጠባ ናይ ኣሜሪካ ብዓብኡ ኣብ ቻይና ዝምርኮስ እዩ ስለዚ ኢምባላንስድ ቁጠባ ኣለዎም ክልቲኦም ወላ ክልቲኦም ዝተጠናነጉ ተኾኑ ቁጠባ ናይ ቻይና ኣሜሪካ እንተኣጊዳቶ ገንዘብ እዩ ዝኸስር ቁጠባ ናይ ኣሜሪካ ግን ቻይና እንተኣጊዳቶ ፋንክሽን ክገብር ኣይክልኒ ክሰርሕ ኣይክልኒ ስለዚ እዚ ውግእ ናይ ክልተ ኣዝዮም ኣንተር ዝኾኑ ሓይልታት እዩ ዶናልድ ትራምፕ ግን ምስ ቻይና ጥራይ ኣይኮነን ውግእ ናቱ ዘሎ እንታይ ዳ ምስ ህዝቢ ቀንዲ ፀገም ኮይንዎ ዘሎ ምስ ሃገሩ ቀንዲ ፀገም ናቱ እንታይ ማለት ናይ እዚ እስን ኣብዚ To breaking news that President Trump says he is removing Federal Reserve Governor Lisa Cook. Here's what I want you to know. This is the first time in 112 years that a U.S. president has moved to force out a Fed governor. The independence of the Federal Reserve has been a key element of American exceptionalism for over a century. And in one single social media post, President Trump may have kicked back to the curb tonight. And his cause to fire a Fed governor? An allegation of mortgage fraud made by a member of the Trump administration, Bill Pulte, who oversees mortgage giants Fannie Mae and Freddie Mac. We now have a statement from Lisa Cook that of American exceptionalism for over a attempt to remove the president governors appointed. With me now to discuss Natasha Stern, former. Okay. እዚ ትሪእዋ ዘለኹም ሊዛ ኩክ ትበሃል ሓንቲ ካብቶም ዓበይቲ ፌደራል ሪዘርቭ ዝበሃል ነቲ ዶላር ዝቆፃፀር ማለት እዩ ፌደራል ሪዘርቭ ኣብ 1912 ዝቆመ ሓደ መቸም ወላ ሰይጣናዊ ትካል ክትብሎ ትኽእል ኢኻ ነዚ ዶላር ማኒፕሌት እናገበረ ዝነብር እዩ ግን ብመንፅር ሕጊ ናይ ኣሜሪካ ፌደራል ሪዘርቭ ዝበሃል ካብቲ ፖለቲካ ናይ ኣሜሪካ ዝወፀ እዩ ዝኾነ ፕሬዚደንት ናይቲ ሃገር ክፀልዎ ከም ዘይብሉ ኮይኑ ዝተሰርሐ እዩ እዚ ከዓ እቶም ፖለቲከኛታት ንናቶም ፖለቲካዊ ኣጀንዳ ኢሎም ነቲ ቁጠባ መሳርሒ ናቱ ከይገብርዎ ተባሂሉ ይተሓሰብ እቲ ፌደራል ሪዘርቭ ብዙሕ ብዛዕባ ተዛሪበ ኣለኹ ብዙሕ ሕማቕ ነገራት እውን ዘለዎ እዩ ንመለስ ኣብቲ ስቶሪ ዶናልድ ትራምፕ ኣብ ልዕሊ 100 ዓመት ተገይሩ ዘይፍለጥ ነገር ገይሩ ኣሎ ንሱ ድማ ሓንቲ ካብቶም ቦርድ ሜምበርስ ናይቲ ፌደራል ሪዘርቭ ብስልጣኑ ሰጊግዎ ኣሎ ኣብዚ ዝሓለፈ 6 ወርሒ ዶናልድ ትራምፕ ብብዝሒ ዝሰጎም እንታይ ዓይነት ሰባት እዮም ፈሊጥኩም ኣለዎም ፀለምቲ እዮም ኣሜሪካ ዘለና ፀለምቲ መብዛሕትኡ ግዜ ኣብቲ ዲሞክራቲክ ፓርቲ እንዲኦም ዘለው እዚ DEI ዝብልዎ ኣለዉ diversity equity and ገለመለ ዝብልዎ ቃሊ DEI
በዛ ቃል እዚያ ዶናልድ ትራምፕ ማዕረ ዝኾነ ውድድር ክንገብር ኢና እናበለ ንኩሎም ቶም ጸለምቲ ካብቲ ኣገደስቲ ቦታታት ክሰጎም ኢና ንርኢ ዘለና ብዙሕ ጸሊም ድማ ኣብ ጎኒ ዶናልድ ትራምፕ ኮይኑ ያ ነቲ ሃገር ከም መሓይሻ ስለ ዝደሊ እዩ this is going to be very serious ነቲ ናይ ጸለምቲ ኣካይዳ but this is different issue ጸላም ስለ ዝኾነ ጥራይ ኮነ ሰይዋ ዘሎ እዚያ ሰብ እዚያ ኣገዳሲ ስልጣን ኣለዋ ኣብቲ ፌደራል ሪዘርቭ ስለዚ ዶናልድ ትራምፕ እንታይ ይደሊ ኣሎ ኣይለኩም ኣነ ዶናልድ ትራምፕ እቲ ፌደራል ሪዘርቭ ዝበሃል ዘሎ ናይ ኣሜሪካ እንታይ ክኾን እዩ ዝደልዮ ዘሎ ብዙሕ ገንዘብ ፕሪንት ክገብር እዩ ደልዮ ኣሎ ስለምንታይ ብዙሕ ገንዘብ ፕሪንት ክግበር ወይ ከዓ ኢንትረስት ሬት ታሕቲ ክወርድ ደልዮ ዘሎ ኦፍ ኮርስ ኢንትረስት ሬት ታሕቲ ተወሪዱ መዓት ገንዘብ ኣብቲ ሲስተም ክመጽእ እዩ እዚ ገንዘብ እዚ ናበይ ክኸይድ ናብ ስታክ ማርኬት ናብ ክሪፕቶ ክኸይድ ዶናልድ ትራምፕ ድማ ካብ ስታክ ማርኬትን ካብ ክሪፕቶን ንጅቡ ዝህትም ዘሎ ነቶም ገንዘብ ዝሃብዎ ቢልዮነራት ድማ ብኸመይ ክኽዕሶም ዝኽእል ስለዚ ኣብቲ ንሱ ዝደልዮ ዘሎ ንኸይከይድ እቲ ፌደራል ሪዘርቭ ዝበሃል ጀረሚ ፓወል ዝበሃል ቼርማን ናይቲ ፌደራል ሪዘርቭ ከምኡ ድማ በዓል ዜን ቦርድ ሜምበርስ ኢምፖርታንት ፓወር ዘለዋ ያቡ ስለዚ ነቲ ጀረሚ ፓወል ከኣልዮ ስለዘይከኣለ ነዚያን ተሰቢጉ እቶም ኣብ ጎኑ ዘለዋ ኣብቲ ፌደራል ሪዘርቭ ስልጣናቱ ናይ ምውሳን ዓቕምናቶም ላዕሊ ክኸውን ይኽእል እሞ ነቲ ቼርማን ናይቲ ፌደራል ሪዘርቭ እውን ንኽኣልዮ ክሕግዞ ይኽእል እዩ ሎንግ ስቶሪ ሾርት ንውሕ ዝበለ ዛንታ ሕፅራ ኣቢልና ክንሪኦ ከለና ዶናልድ ትራምፕ ሞር ናይ ዲክቴተር ባህሪ ኣለዎ እዮም ዝብልዎ ዘለዉ ዲሞክራሲያዊ መራሕቲ ተባሂሉ ኣሎ ግን ስልጣን ካብ መዓልቲ ናብ መዓልቲ እናሰረቀ እዩ ዝኸይድ ዘሎ ስልጣኑ እናዕበየ እዩ ዝኸይድ ዘሎ ኣብ ኣሜሪካውያን ድማ እዚ ዓብ ፍርሂ ዝፈጥር ዘሎ እዮም ዝብሉ ብርግፅ እዚ ዝገብሮ ዘሎ ነቶም ሃብታማት ስለ ዘርብሕ ብዙሕ ጫውጫውታ ክትሰማዕ ይትኽእል ኢኻ በቲ ዴሞክራቲክ ሳይድ ገለ ጫውጫውታ ኣሎ ግን እቶም ቢልዮነራት ስለ ዝረብሕሉ ንባዕሉ ቢልዮነር ስለ ዝኾነ ኣነ እንታይ ኢለኩም ፎሎው ዲስ ጋይ ንኣሜሪካ መስ ክገብራ ከለና ዓለም ክርብሻ ይኽእል ንጅቡ ግን ዝርብሽ ሰብ ኣይኮነን ንቁጠቡ ዝርብሽ ኣይኮነን ፎሎው ዲስ ጋይ ኣብ ክሪፕቶ ኢንቨስት ግበሩ ኣብ ቢትኮይን ኣብ ስታክ ማርኬት ኢንቨስት ግበሩ if you don't do you will pay a heavy price ዘይ ምግባር ነቲ ዶላር መመሊሱ ናይዚያ ውሳነ ናይዚያ ዝበላ ዘረባ ጥራይ እንታይ ኣጋጢሙ ኣሎ ረኣዩ እዚ ዶላር ክሳዕ ክንደይ የንቆልቁል ከም ዘሎ ክትሪእዎ ኢኹም ኣብዚ let's see where is it I don't know ኣብዚ ኣላ ምናልባት ትዛረብ ከላ ክንሪኣ ኢና weakening against other major currencies. With me now to discuss, Natasha Stern, former Treasury official and Yale Law professor, and Brendan Greeley, contributing editor for the Financial Times. Immediately after the announcement, you saw this large dip in the United States dollar. We can put the Wall Street Journal story up here on the screen. It's actually quite interesting the way they put it. They say, quote, uncharted waters, Trump's attempt to take charge here of the Fed. The intention to fire him could give sway over the central bank's rate-setting power. So again, we can put the Wall Street Journal story. كم تريوز اللهم زي دحرتو سنة ناي دونالد ترامب دولار كميل خمس وردة يوم زريهم زلوا بلامت بلوا دحرتو سنة الفدرال ريزيرف ناي أمريكا بريزيدنت سجون تكمو كوسس لزي جبوز نبره انتاي وسنة تي دولار أم قال كيلو زد ما قبل اللي بتعرفين بكال النبلة ناي دولار تدلعينتن ناي أمريكا قبلتنتن كم معلتنا معلتي نادا خمول لبز خيز زلوا نهند النهرمة نتشاينا نفراره نيوروبا نادا خمة نكالوت هجرات أفريقيا كال على من دما بتعرفين بكالن زهر ملوز ولا جزء هجرات دما كم بعد البرازيل يكونا روسيا يكونا تشاينا يكونا هندي يكون كالوت هاب أمريكا وصاي كم يجرنا نعب زبل سقمتي بزقال تفي أبز خدول زلوا جزء إذا عينت وساني وسن مهلاو نقط أبانا أمريكا كمون نتقبلتنا أمريكا زل على حدقة فترة اللي كم زغلي هم زنقر زلوا أني أمودتا أزيز ربازي بس من تايك تتحزن لك أدانا أمريكا أتريكر the level أب حساب 3 تريليون بس حلا بزلوا دونالد ترامب لما مملي سجنزة برينت بمقبار نتهاجر نابز قاعد يشجر كتوا because he really wants to be very very rich I think بناتي مرداتا أما أنا هبتام كون دليله أبزنا كريبتو سبيس أبزحت كامبانيات إنفست وقبروا على ناي بيتكوين يخون ناي إثيريوم يخون ناي كالوت ناتوم ميم كوين اللوم ناي قلل اللوم أب ستاك ماركت دما كله تكامبانيات ناتوم أب ستاك ماركت يزلو سلازي بخلو كرب حيلهم تبقي سمزلو نتجنزب انترست ريت تحت توريدهم مدما بزو جنزب بسيستم كماتيو نسو دما زباز حتى جنزب ناب ستاك ماركت دما ناب كريبتو يزخيد and then he will be very rich توم invest قبر دما you will benefit from this إزي دونالد ترامب غير وزلو حدا كابتي حدا جنيا وسانة كون كم زغلن بو غير دما نتقول تبع كاسيو يخلي يبللو well إزي حدا كون كله بقمت قالوا نرأي ني بوليتيكا وكنتاتنا توخ انتاي مسلالو نابي قصو يخيدالو
The United States just deployed 3 warships and 4,000 Marines near Venezuela's coast. This comes as President Trump orders military action against Latin American drug cartels threatening American cities. Defense Secretary Pete Hegseth confirmed the deployment yesterday. The USS Gravely, USS Jason Dunham, and USS Samson will begin operations off Venezuela over the coming months. These Aegis-guided missile destroyers carry America's most advanced naval weapon systems. ኣብዚ ንሪኦ ዘለና ጎኒ ጎኒ እቲ ዝግበር ዘሎ ናይ ቬኔዙዌላ መራሒ ረጂም ቼንጅ ንምግባር ዝግበር ዘሎ ኣካይዳ ድማ ንጹር እናኾነ እዩ ዝመፅእ ዘሎ ብዙሕ ምትላልን ምድንጋርን ዘድልዮ ከም ዘይኮነን ፒፕል ኣር ቨሪ ክሊር ራይት ናው ዶናልድ ትራምፕ እንታይ ክገብር ይፍትን ከም ዘሎ ረጂም ቼንጅ ምዃኑ እቲ ገይም ንኩሉ ሰበር ይህሉ ኣብዚ እዋን እዚ ስለዚ ናብ ቬኔዙዌላ ስርዓት ንምቕያር ገጅፍ ወታደራዊ ዓቕሚ ኣዳልዩ ከም ዘሎን ነዚ ጉዳይ እዚ ድማ ብመንገዲ ናይ ሓሽሽ ምቁፅፃር ዘይሕጋዊ ኣካይዳ ንምቁፅፃር ብዝብል መንገዲ ካብ መዓልቲ ናብ መዓልቲ ናብ ሕማቕ ስጉምቲ ናብ ሕማቕ ስቴፕ ናብ ሕማቕ ዳይሬክሽን ይኸይድ ከም ዘሎ ኢና ንርኢ ዘለና ኩሉ እዚ ድምር ናይዚ ውፅኢት ድማ ኣሜሪካ ኣብ ቁጠባ ትወስዶ ዘላ ስጉምትታት ንዑ ንምቕያር ካልእ ፀጋታት ናይ ሃገራት ብሓይሊ ክትግብት ክትክእል ኣለካ ከይወደቕካ ከለኻ ምውዳቕካ ከጋጥም ስለ ዝኽእል ከይወደቕካ ከለኻ ዘድልየካ ፀጋታት ቀልጢፍካ Tensions are escalating between Venezuela and the United States. Washington has reportedly ordered additional ships to the Southern Caribbean as part of President Donald Trump's efforts to address threat from Latin American drug cartels. Now, reports say the Trump administration is deploying a guided missile cruiser along with a nuclear-powered submarine. Both are expected to arrive in the region by early next week. ከም ንሪኦ ዘለና ወታደራዊ ጭዋዳ ናይ ኣሜሪካ ኣብ ከባቢ ቬኔዙዌላ እናሓየለ እናዓበየን ይመፅእ ከም ዘሎን ምክንያት ኦልሞስት ወዲኦም ከም ዘለው ስጉምቲ ንክወስዱ እዩ ዘርኢ ዘሎ እዚ ጉዳይ እዚ ግን ናበይ ገፁ ክኸይድ ይኽእል ካልኣይ ክፋል ናይ ቬኔዙዌላ ዘጥቅዕዋ ዘለው እውን ኣንፃር እስራኤል ተሪር መርገፂ ከርኢ ስለ ፀንሐ ናይ ቬኔዙዌላ መራሒ ኒኮላ ማዱሮ ነቲ ግፍዒ ኣብ ልዕሊ ህዝቢ ጋዛ ዝወርድ ዘሎ ገለ ካብቶም ኣበርቲዖም ክዛረብሉን ክኹንንዎን ዝፀንሑ መራሕቲ እውን ስለ ዝኾነ እቲ ጉዳይ ከም ንሪኦ ዘለና ኢና ስለዚ ሳብመሪናት ይኹን ኒኩለራዊ ዓቕሚ ዘለዎን ሳብመሪናት ይኹን ከምኡውን ጋይድድ ሚሳይልስ ክትኩሳ ዝኽእላ መራኽብ ኩናት ናብቲ ቦታቲ የቕርብ ከም ዘሎ ኢና ንርኢ እዚ ድማ እንታይ ዝነግረካ ኣሜሪካ ሓደ ከቢድ ስጉምቲ ክትወስድ ትዳሎ ከም ዘላን ትሸባሸብ ከም ዘላ ኢና ንርኢ ዘለና ስለዚ እዚ ሓደ ካብቲ ኣዛረባ ርእስቲ ክኸውን ዝኽእል ኣብዚ ዓለምና ብቆላሕታ ትጥምቶ ዘለያ መኣስ እያ ነዚ ስጉምቲ እዚ ክትወስዶ we don't know እዚ ቀዳማይን ካልኣይን ሳልሳይን ኩናት ከይወደት ከላ ክትወስዶ ትደሊ ዘላ ስጉምቲ እዩ ብወገን ናይቲ ኣሜሪካ ትፋጠጠሉ ዘላ ምስ ራሽያ ኸ The top of the hour, Vice President J.D. Vance suggesting energetic diplomacy is what will end the war between Ukraine and Russia. Listen. We're trying to negotiate as much as we can with both the Russians and the Ukrainians to find a middle ground to stop the killing. I think what the president has tried to do here is try to engage in very aggressive, very energetic diplomacy because this war is not in anyone's interest. It's not in Europe or the United States' interest. We don't think it's in Russia or Ukraine's interest to keep going. So we're going to keep on pushing for a diplomatic solution. The problem is, I think, ምክትል ፕሬዚደንት ናይ ኣሜሪካ ጄዲ ቫንስ ናይ ዩክሬን ደጋፊ ከም ዘይኮነ ኩሉ ሰብ እዩ ዝሰማማዕ ውፅኢት ናቱ ድማ ኣብ ነፍሲ ወከፍ ዝተዛረባ ምስ ዶናልድ ትራምፕ ምስ ቭላድሚር ፑቲን ምስ ራሽያ ተዘራሪብካ ክፍታሕ ዘሎ ሓያል ኤነርጀቲክ ዝኾነ ዲፕሎማሲ ክካየድ ኣለዎ ዝብል ዘሎ እንተቲ ምዕራባዊ ሚድያ ብከምዚ መንገዲ ክኸይድ ኣይክእልን እዩ እቲ ኩናት ጠጠው ክብል ተኮይኑ ኣብ ልዕሊ ፑቲን ዝኾነ ይኹን ፀቕጢ ወይ እውን ስጉምቲ ክውሰድ ኣለዎ ኣብ ዝብል መደምደምታ እዩ ዝወድቕ ዘሎ እቲ ኩናት ብዝበርትዕ መልክዕ ይቐፅል ኣሎ ቭላድሚር ፑቲን ድማ ናይ ዝኾነ ይኹን ናይ ለውጢ ናይ ፖሊሲ ከም ዘይብሉ እዩ ዝንገር ዘሎ እቲ ጉዳይ ናበይ ገፁ ክኸይድ ይኽእል ኸውን መን ኮን ቀልጢፉ ዓይኒ ሰብ የብል ኾን ካብዚኦም ሓይልታት ኖባዲ ኖውስ ንሕና እቲ ስቶሪ ንከታተሎ ኣለና ዝኾነ እንተሎ ክነግረኩም ኢና ጉዳይ ናይ ዩክሬን ራሽያን ወላ እኳ ብዙሕ ናይ ዲፕሎማሲ ፃዕሪ ይግበር ተሎ ኣብ ባይታ ዝኾነ ይኹን ለውጢ ዘየርኢ ዘሎ ኩናት ኢና ንርኢ ዘለና and at the end of the day በዓል ሓይሊ ድዩ ክውድኦ ወይስ ኣብ ጣውላ እዮም ክውድዎ ሓቢርና ክንከታተሎ ንኽእል እዩ እዚ ከምዚ ኢሉ እናሃለዎ ካልኣይ ክፋል ናይቲ ኩናት ንዓለም ሙሉእ ዘዛርብ ዘሎ ለንቀነ ድማ ብዙሕ ኣገራሚ ምስጢራት እዩ ዝወፅእ ዘሎ ሓደ ካብቲ ኣገራሚ ምስጢራት ድማ ኣብ ጉዳይ ናይ ኩናት ናይ እስራኤል እዩ መጀመርያ በዚ እስከ ንጀምር ሓንቲ ንዓይ ዝገረመትኒ ዶናልድ ትራምፕ ብዙሕ ደገፍ ኣብ ልዕሊ እስራኤል ዝገብር ዘሎ ስለምንታይ እዩ ንዝብል እስከ ስምዑ ብዚ converted to Judaism 2 years ago, according to White House official. There it is. That's his blog.
In 2019, Mr. Rick Wiles of True News, which was later shut down for obvious reasons, addressed the issue of President Trump's unconditional support for Israel. President Donald Trump converted to Judaism 2 years ago and joined Chabad Lubavitch Synagogue in New York City. እንታይ ዝብል ስቶሪ ዝስማዕ ዘሎ ዶናልድ ትራምፕ ቅድሚ 2 ዓመት ኣቢሉ ናብ እምነት ኣይሁድ ከም ዝቀየረ እምነት ናቱ ዝንገር ዘሎ እዚ ድማ ዘገርም ኣይኮነን ኣይሁድ ተኾነ ዝኾነ ወላ ናብ እስላም ተቀየረ ናብ ካልእ ዓይነት ክርስ ወላ ናብ ቡዲዝም ተኸደ ፀገም ኣይኮነን ግን እቲ እስራኤላውያን ኣብ ልዕሊኡ ዘለዎም ቁፅፅር ኣመና እናገረመና ዓለም ዘገርም ኣብ ዘለዎ ግዜ ስለምንታይ ሰብ ዝክሳዕ ክንዲ ዝተንበርኪኹ ዘሎ ንዝብል ሰብኣይ ጓሉ ሓንቲ ካብተን ዝፈትዋ ደቁ ኣብ ዝሓለፈ ፕሬዚደንትነት ናቱ ድማ ዓባይ ኣማኻሪት ናይ ፕሬዚደንት ዝነበረ ሰብኣያ ድማ እቲ ኩሽነር ዝብልዎ ዝነበሩ ናይ ናሽናል ሴኩሪቲ ሓላፊ ኮይኑ ዝነበረ ኣይሁዳዊ እዩ ስለዚ ንሱ ሰብኣያ ኣይሁዳዊ ንሳ ድማ ኣይሁዳዊት እያ ኣይሁዳዊ በዚ ጁዳይዝም ዝበሃል ሪሊጅን ኣሎ ዕብራዊ ዲና ንብለት ሃይማኖት ናቶም እስከፅሓፉለይ እንታይ በሃል ብትግርኛ ጁዳይዝም ዝበሃል ብእንግሊሽ እንደን ሕጂ ድማ ዶናልድ ትራምፕ ንሶም የሚኖሞ ከም ዝኣተወን ሙሉእ ብሙሉእ ናብ እስራኤል ዝተንበርከኸ መራሒ ምዃኑ እዩ ዝንገር ዘሎ እዚ እቲ ሓደ ዝበሃል ዘሎ እዩ ካብኡ ዝገደደ ዝሰማዕክዎ ግን እዚኣ ስምዕዋ shows so much disrespect. Prime Minister of Israel shows so much disrespect towards the president of my country. No, he never had any respect at all. Netanyahu here is mocking Bill Clinton and he's mocking the American people for being essentially a bunch of grasshoppers, that he can do whatever he wants with us, including lie our fathers into sending their sons to die in his wars. In this video, he is no longer the prime minister at a settler's house. እዛ ቪድዮ ትሪእዋ ዘለኹም ኣብ ሓደ ዓብይ ፖድካስት ዝኾነ ሌክስ ገለ ሽሙቲ ፖድካስተር ዓበ ፖድካስት ሚልዮናት ሰባት ዝከታተልዎ እዩ እዛ ቪድዮ እዚኣ ቅድሚ ሕጂ ንእሽተይ ክፋል ናታ ኣምፅያ ነይረ ኣብዛ ቪድዮ እዚኣ መን ከም ዝቆጥሖ ንነተንያሁ ኣይ ዶንት ኖ ኣከባቢ 2000 ዝገበራ ቪድዮ እያ ኣሜሪካ ኣብ ኢዱ ምዃና መራሒ ናይ ኣሜሪካ ኣንፃሩ ክኸይድ ከም ዘይክል ኣሜሪካውያን ወታደራት ኣብ ውግእ ንሱ ዝደልዮ ንክሞቱ ስልጣን ከም ዘለዎ ክገብሮም ከም ዝኽእል 80 ሚእታዊት ህዝቢ ኣሜሪካ ንእስራኤል ከም ዝድግፋ እስራኤላውያን ከማን ክንዱ ነትናቱ ኩነታት ኣይድግፍዎን እዮም ናበለ ዓብይ ትዕቢት ከም ዘለዎ ኣብ ልዕሊ ኣሜሪካውያን ዝገልጽ እዩ እዛ ቪድዮ እዚኣ ሜይንስትሪም ክትከውን ምኻላ ናይ ብሓቂ ኣብ ልዕሊ ኣይሁድን ብፍላይ ኣብ ልዕሊ ናተንያሁን ናቱ ሓደገኛ ዝኾነ ሰርክልን ብደረጃ ዓለም ብኣሜሪካውያን ብኤሮፓውያን ዓብ ተፀላዕነትን እቲ ትክክለኛ ምስሊ ናቶም እቲ ትክክለኛ ስእሊ ናቶም ኣብ ምዕራባዊ ዓለም ክመፅእ ክኢሉ ኣሎ እዚኣ ድማ ኡይ ተብሎም ዘላ ሓንቲ ቪድዮ እያ ጎኑ ጎኑ ሓደ ካብቲ ንእስራኤላውያን ተዓሚቱ ዝድግፎ መን ይፈልጥኩም ኣለኹም ኣብዚኣ ስምዕዋ it's crazy እስራኤል ትረኽቦ ዘላ ጉዳይ ኣብዚ ሜይንስትሪም ሚድያ ዝወፅእ ዘሎ እዚ ምስጢር እውን ኣይኮነን viral for saying something that typically white preachers never say. Pastor goes viral for saying something that typically white preachers never say about Israel. Here it is. Oh yeah, God will bless Israel or God won't bless you. Now here's the thing. The modern day nation of Israel is not a lucky rabbit's foot. As long as you rub it, God will be good to you. It doesn't work that way. But not only that, the Bible simply does not say that at all. The Bible does not say anywhere in the Bible to bless Israel, yet especially the modern day nation of Israel. We had some visitors just last week that were down here for vacation. ሓደ ካብቲ ኣብዚ ቻነለይ ብዙሕ ግዜ ዝዛረቡን ነገር እንተሎ እንታይ ይፈልጥኩም ኣለኹም ኣብ ቅዱስ መጽሓፍሲ ኣምላኽ ኣብተን ቀዳሞት 5 መጽሓፍቲ ናይ ቅዱስ መጽሓፍ ኣብሎ ንእስራኤል ማለት ናይ ያዕቆብ ሽም እዩ ያዕቆብ ወዲ ይስሐቅ ወዲ ብርሃን ማለት እዩ ንያዕቆብ እስራኤል ኢሉ ስለ ዝፀውዖ ንዓኻ ዝረገመ ርጉም ንዓኻ ዝመረቐ ምሩቕ ክኸውን ኢልዎ ስለዚ ንእስራኤል ነዚ ሃገር እስራኤል ነተንያሁ ዝመርሓ ዘሎ ሃገር ከም ዘይኮነ እዚ መብዛሕትኦም ነቲ ኩነታት ዝፈልጡ ዝዛረብዎ እዩ ምክንያቱ there's a lot of disconnect between ኣምላኽ ኣብ ቅዱስ መጽሓፍ ንእስራኤል ንያዕቆብ ወዲ ልበይ ዲ ዋላ ገለ ብጣዕሚ ዝፈትዎ ነይሩ ንያዕቆብ ታ ስቶሪ እቲ መንፈሳዊ ነገር ገዲፍካ እውን ከም ስቶሪ ክትሪኦ ከለካ ንዓይ ሓንቲ ካብቶም ኣብ ንእስነተይ እንዲኣንቢበ ቅዱስ መጽሓፍ ጦብላሕታ ዝገደፈትለይ መመሊሰ ከምብባ ደስ ትብለኒ ዝነበረት ስቶሪ እያ ብዙሕ ነገራት ኣሎ ሕቶታት ኣብ ንእስነትካ ዝመፀካ ብኡ ዝኾነ ንእስራኤል ዝመረቐ ብሩቕ ንእስራኤል ዝረገመ ርጉም ነዛ ናይ ሎም እስራኤል ነተንያሁ ዝመርሓ ዘሎ ዝመስሎም ሰባት ኣለዉ ንዓይኩም ይብሉ ናብዚ ከይሓፈሩ ሓደ ግዜ ምናልባት ካልኦቱን ካባኻ ንላዕሊ ክፈልጡ ከም ዝኽእሉን ኣብ ልዕሊ ኩሉ ድማ ኣብ ቅድሚ ዓይንኻ ኣምላኽ ንሰብ ኣብ ክርስትና እየ ዝዛረብ ዘለኹ ኣብ እስልምና ካልእ ክኸውን ይኽእል እዩ እዚ
ኣብ ክርስትና እንታይ ዝብል ኣሎ ብፍላይ ኣብናተይ እምነት ማለት እዩ ሰብሲ በርኣያ ናይ ስላሴ ብኣርኣያናን ኣምሳልናን ሰብ ነፍጠር ኢሉ እዩ ኣምላኽ ናይ ወዲ ሰብ ፈጢርዎ ስለዚ ሓደ ሰብ ኣርኣያን ምስልን ናይ ኣምላኽ ዝሓዘ እዩ እዚ ማለት እንታይ ማለት እዩ ሓንጎሉ ነፀብራቕ ናይ ኣምላኽ እዩ ኣካላቱ ነፀብራቕ ናይ ኣምላኽ እዩ ኣምላኽ ሰብ መስል ብለኩም ኣለኹን ግን ሓንጎል ናቱ በርኣያ ናይ ኣምላኽ ተፈጥረ እዩ እንታይ ማለት እዩ እዚ ሰብ ኣብዛ ዓለም እናርኣየ ታሕልና ናቱ ተኣምላኽ ዝሃብ ሕልና ንፅቡቕን ሕማቕን ንኽፈርድ እያ ተሎ ስለዚ ኣብ ቃዛ ዝፍፀም ዘሎ ግፍዒ ኣምላኽ ነዚ ከፍቅድ ኣይክእልን እዩ as simple as that እንድሕሪ እቲ ኣምላኽካ ነዚ የፍቅድ እዩ ኣነ ነቶም ብቦምባታት ገይሮም ህፃናት ዝጭፍጭፉ ዘለዉ ኣምላኽ ኣዚዝዎም ኣምላኽ ባሪኽዎም ይትብለኒ እንተለኻ ናተይ ናትካን እምነት ተፈላለዩ ኣሎ ኦልሬዲ ክልቴና ክርስቲያን ክንከውን ንኽእል ኢና ናተይ ናትካን እምነት ግን ሓደ ኣይኮነን ንሕና ኣነ በታ ኣእምሮይ ኣምላኽ ዝሃበኒ ዝርዮ ዘለኹ ኣብ ቅድሚ ዓይነይ ንግሆ ምሸትን ብቪድዮ ተሰኒዱ ዝመፅእ ዘሎ ባይ ደ ወይ ነተንያሁ ለንቀና ዓለም ሙሉእ ኣንፃሩ ስለ ዝበለት ሆስፒታል ደብዲቡ ንመጀመርያ ይቕረ ተዓትት ኣሎ ተጋጊና ኢሉ ፈሊጡ ሃሪሞዋ እታ ሆስፒታል ጋዜጠኛታትን ሓካይምን ሕሙማትን ክቐትል ኢሉ ሃሪሞዋ ሕጂ ግን ዓለም ሙሉእ ኣንፃሩ ስለ ዝተንሰት ይቕረታ ክብል ጀሚሩ ኣሎ ይቕረታ ድማ ነቲ ሚድያ ንመዐገሲ ዝገበሮ እዩ በቲ ኮይኑ በቲ ዓለምና ኣብ ፍሉይ መድረኽ ኣብ ፍሉይ ኩነታት ከም ዘላን እስራኤል ድማ እሱ ኩሉ ትኽተሎ ዝነበረት ኣገባባት እናተቐየረ ይመፅእ ኣሎ እዞም ፓስተራት ብፍላይ እዚ ናይ ኤቨንጀሊካል ቸርች ዝበሃል ተዓሚቱ ንእስራኤላውያን ዝድግፎም ሓይሉ እንተሎ ንሶም እዮም ብዙሓት ግን ነቂሖም ሎሚ ኣብዚ እዋን እዚ ሰብ ነዚ እናረኣየ ከሎ ነዚ ዓይነት ዕንወት እናረኣየ ከሎ ንነተንያሁ ዝድግፈሉ ምክንያት የብሉን ቀንዲ ድማ ኣይሁድ እዮም ኣንፃሩ ኮይኖም ዘለዉ ዓበይቲ ምሁራት ኣይሁድ መራሕቲ ናይ እስራኤል ዝነበሩ እዚ ሰብ እዚ ዘይቅየር ታሪክ እዩ ዝገብር ዘሎ ንእስራኤላውያንን ኣይሁድን ድማ ዝለዓለ ተፀላእነት ይገድፈሎም ኣሎ ይብሉ ኣለዉ ምናልባት እዛ ርእሲ እዚ ኣብ ተፈላለየ ካል ግዜ ዳይፍ ክንገብሮ ክንፍትን ኢና ንሕጂ ግን ከይትነውሓኒ ናብቲ ናይ ዞባና ክምለስ እየ ብዙሕ ነገር ክበሃል ምኻለ ግን እቲ ግዜ ስለ ዝተወዳእኒ ኣብ ናይ ዞባና ክሰግር እየ Geography is destiny, and for Eritrea, it's etched into its arid coastline along the Red Sea. This strategic strip is more than a border. It's a global choke point. Oil tankers, container ships, and naval fleets navigate this corridor, with Eritrea as a silent guardian. Its position shapes its history and future, offering both opportunity and unwanted attention. The Red Sea connects the Mediterranean to the Indian Ocean, making Eritrea's coast a strategic prize. Control here influences global trade and power dynamics. Eritrea's independence was won through a brutal war, deeply tied to its access to the sea. Its leaders understand the global ripples from their shores. The coastline is a double-edged sword, attracting trade and foreign bases alike. Eritrea's ports are gateways for goods and influence, central to its survival. ሓንቲ ዘረባ ብብዝሒ ትዝረብ ኣላ ኣብዚ እዋን እዚ ካብ ቀደም እንድያ ትዝረብ ግን ኣብዚ እዋን እዚ ግን ዝለዓለ ትርጉም ከም ዘለዋ ትንገር ዘላ ኤርትራ ኣቀማምጣ ናታ ጂኦግራፊ ናታ ኣበይ ቦታ ኣላ ሕጂ ደይኮነ ቅድሚ ሕጂ ሎሚ ንፅባሕ ድማ ኩሉ ግዜ ተጠማቲት ሃገር ክገብራ እዩ ጂኦግራፊ ዲተርሚንስ ደስቲኒ ይብሉ እንታይ ማለት እዚ ኣበይ ቦታ ኣለኻ ብፍላይ ድማ ኣብ ንኣትዎ ዘለና መድረክ ኤርትራ ብብዙሕ ወገናት ክድለን ክትህደንን እያ ብዙሕ ንኤርትራ ኣብ ሓደጋ ክእቱ ዝኽእል ንኤርትራ ንልኡላውነታ ከሰክፍ ዝኽእል ኤርትራ ስለ ትገብሮ ዘይኮነስ ንኤርትራ ዝደልይዎ ሓይልታት ካብቲ ቅድሚ ሕጂ ዝነበረ ካብ ኣብ 50ታት ካብ 4ታት ድሕሪ ካልኣይ ኩነት ዓለም ኣሜሪካ ዓይና ካብ ተውድቐላ ጀሚርካ ብሪጣንያ ከምኡ ዓይኖም ኣውዲቖምላ እቲ ዝቕፅል ሂወት ሃይለ ስላሴ ይኹን ተኸታተልቲ ስርዓታት ናይ ኢትዮጵያ ኩሉ ነገር ክገብሩ ይኽእሉ ምንታ ንኤርትራ ናፅነታ ንኸይትረክብ ኩሉ ራሻ መፂኦም ሶም ክትተሓባብር ከላ ንኢትዮጵያውያን ስለ ትፈትዎም ኣይኮነን ስትራቴጂካዊ ኣቀማምጣ ናይ ኤርትራ ስለ ዝርእይዎ ዝነበሩ እዩ ስለዚ ሓያል ሱፐር ፓወር ኣብ ዓለም ክትከውን ከም በዓል ኤርትራ ኣገደስቲ እየን ኤርትራ ድማ እዚ ሕጂ ንኣትዎ ዘለና ሓይሊ ብብዙሕ መንገዲ ንኤርትራ ክፀልዉ ዝፍትኑ ሓይልታት ክንርኢ ኢና I'm going to show you few things that are very very important ቅድሚ ናብ ዝኾነ እዚ ለንቀነ ዘጋጥም ዘሎ መንርእዮ እዚ ጉዳይ እዚ ድማ ጽቡቕ ጌርና ከነስተብለሉ ዘለና ኢና Let's see أبزي حنت نجار تقاتم الله. زايد آل نهيان رئيس دولة الإمارات العربية المتحدة الشقيقة الذي يحل ضيفا عزيزا على بلده الثاني مصر في زيارة أخوية تمتد لعدة أيام. وصرح المتحدث الرسمي باسم رئاسة الجمهورية هجي انتهينا نرجع لنا زي UAE President visits Egypt new على ماين City welcomed warmly by Al-Sisi. أبزز حلفة حصرت معلتات أبجبتي أقدسي في العام ترايلو بزحت تنت بوليتيكا دما
ኣይተሰወሮ ምን እቲ ጉዳይ ምክንያቱ ኣብ ውሽጢ ሕደት መዓልታት ክልተ ተቐናቐንቲ ሓይልታት ናይ ማእከላይ ምብራቕ ወይ እውን ጋልፍ ስቴትስ ዝበሃላ ስዑድያን ኢማራትን ናይ ሕደት መዓልታት ፍልልይ ገይሮም ምስ ፕሬዚደንት ናይ ግብፂ ተራኺቦም ኣለዉ እዚ ድማ ጉዳይ ናይ ቃዛ ኣብ ዝለዓለ ጥርዚ ናይ ሴንሲቲቪቲ ዳርጋ እስራኤል ኣብ ቃዛ ትገብሮ ዘላ ኣብ ዝኸፈ ደረጃ በፂሑ ብዓለም ደረጃ ብዝብርቱዕ ነውፂ ኣብ ዘጋጥመሉ ዘሎ በታ ሓደ ወገን ብኻልእ ወገን ቀይሕ ባሕሪ ብብዙሕ መንገዲ መፋጠጢ ናይዘን ጋልፍ ስቴትስ ኮይኑላ ኣብ ዘሎ ደረጃ ንሪኦ ዘለና ኩነታት ኢና ንዕዘብ ዘለና ስለዚ እዘን ክልቲአን ሃገራት ተገራጫዊ ረብሓ ኣብ ዙርያና ብፍላይ ኣብ ቀርኒ ኣፍሪካ ዝገራጮ ሓንሳብ ድማ ኣዝዩ ተፃባኢ ኣንፃር ሓደ ተፃባኢ ዝኾነ ስትራቴጂ ዘለዎን ምዃነን ዝንገረለን ኣብ ሓደ ቦታ ምስ ግብፂ ዝገብርዎ ዘለዋ ርክባት እንታይ ትርጉም ክህልዎ ይኽእል ሕጂ ግብፂ ንዘን ክልቲአን ሃገራት ዓብ ረብሓ እዩ ዘለዋ እዘን ክልተ ሃገራት ድማ ብዙሕ ቢልዮናት ገንዘብ ኢንቨስት ገይሮም ኣለዋ ኣብ ግብፂ ስለምንታይ እንድሕር ኢልኩም ግብፂ 100 ሚልዮን ዘለዋ 100 ሚልዮን ተቐማጦ ዘለዋ ሃገር ኮይና ብሕርሻ ድሓን ፅቡቅ ዝኾነ ሕርሻ ዘለዋ ንሃገራት ዓረብ ድማ ሓንቲ ማእከል ስሕበት ናይ ስልጣነ ናይ ዓረብ ዝነበረት እውን እያ ስለዚ ንኩሎም ሃገራት ዓረብ ንኢማራት ይኹን ንስዑድያ ዓብ ፅልዋ እዩ ዘለዋ ግብፂ ንሳቶም ድማ ንግብፂ ክፀልዋ ብዙሕ እዮም ዝፍትኑ ንግብፂ መሓዝ ማለት እቲ ዘላቶ ጂኦግራፊካዊ ኣቀማምጣ ጥራይ ዘይኮነ ኣብ ናይ ዓረብ ፅልዋ ከምኡ እውን ብቁጠባ ክትሪኦ ከለካ ኣዝዩ ኣገዳሲ እዩ ስለዚ እዘን ክልቲአን ሃገራት ኣብ ስዑድያ ዝገብርዎ ዘለዋ ቅድድም ኢና ንርኢ ዘለና መጀመርያ ናይ ስዑድያ መፅዩ ክልተ መዓልቲ ድዮም ገለ ተራኺቦም ድሕሪኡ ሕደት መዓልታት ደንጉዩ ድማ ናይ ኢማራት ናይ ክልተ ሰለስተ መዓልቲ ንምብፃሕ ክገብር ናብ ግብፂ መፅዩ ኣሎ ኩሉ እዚ ግብፅን ምስ ኢማራት ይኹን ምስ ስዑድያ ትገብሮ ዘላ ሓድሽ ነገር ኣይኮነን ዝነበረን ዘሎን እዩ እንታይ ዳ እዩ እቲ ፍልይነት ናቱ እንድሕር ኢልካ ኣብዚ ጉዳይ እዚ ናይ ኤርትራ ሕቶ ኣብቲ ዲስካሽን እስከኣቱ ከም ዝኽእል ኢና ንርኢ ዘለና ምክንያቱ እቲ ናይ ቃዛ ዝምልከቶም ወይ እውን ናይ ቁጠባ ዝምልከቶም ወይ ናይ ካልእ ዝምልከቶም ከም ድሌትካ ክትብሎ ትኽእል ኢኻ ኢማራት ግን ኣብ ዙርያና ዝገብሮ ዘሎ ሓደ ኣብ ሱዳን ዝኸውን ዘሎ ኩነታት ንምርኣይ ኣብ ሱዳን እንታይ እዮም ዝገብሩ ዘለው እንታይ እዮም ዝደልዩ ዘለው ክንርኢ ከለና ኣብ ኢትዮጵያ ዝካየድ ዘሎ ኩነታት ኣብ ቀይሕ ባሕሪ ገፅካ ዝግበር ዘሎ ናይ ኢትዮጵያ ኢማራት ትደፍኦ ዘላ ኣጀንዳ ኩሉ እዚ እተሓይስካ እንተሪእኻዮ there's a story that we can read from this ብዙሓት ግብፃውያን እውን ነቲ ዘረባቲ ይሰግርዎ የለውን ይከታተልዎ ኣለዉ እዮም ኢማራትን ስዑድያን እንታይ ዓይነት ፅልዋ ክገብራ እየን ዝፍትና ዘለዋ ሕጂ ኣቐዲመ ቅድሚ ሕጂ ነጊረኩም ነይረ እቲ ኩነታት ኣብ ገለ ተዛሪብና ነርና መጀመርያ ኣካል ህውተታ ከይኮነልና እንታይ እዩ ዝበሃል ዘሎ ኢማራት ናብ ስዑድያ ከይዳ እንታይ ክትገብር እያ ናብ ግብፂ እንታይ ክትገብር እያ ከይዳ ንዝብል ባዕሎም ዝገበርዎ ሪፖርት ክበኩም እየ expanding cooperation between Egypt and UAE እዚ ሕጂ ነዊሕ ዝቐፀለ ዝምድና ኣለዎም ሓያል ሽርክነት ኣለዎም እቲ ዝምድና እቲ ሽርክነት ኣብ መንጎኦም ዘሎ ድማ ክዕብይዎ ቁጠባዊ ሽርክነት ኣሎ ምዕባለ ናይ ከተማታት ኣሎ education and culture regional stability ዝብል is a very important one Egypt and UAE also share similar views on regional peace and stability They often work together on humanitarian projects and peace-building efforts. Their partnership shows how Arab nations can stand united in times of challenge. ስለዚ ኣብ regional security እዚኦም ሃገራት እዚኣቶም ከመይ ገይሮም ብሓደ ይሰርሑ እንድሕር ኢሎምካ let's take ጉዳይ ናይ ሱዳን ሓንቲ ነገር ክበኩም እየ ኣብ ናይዘን ረብሓ ናይዘን ሃገራት ኩነታት ከመይ ከም ዝመስል خاصة لدى مصر وشعبها استكمالا Okay ሕጂ ኣብቲ ቅድምቲ ፅሑፍ ዝነበረ ከርየኩም regional stability why this visit matters ንዝብል ድማ እንታይ እዩ ኣገዳሲ ዝገብሮ ነዚ ቪዚት እዚ ድማ ናይ ክልቲኦም ሃገራት ሽርክነት ብዙሕ ከም ዘለዎም ኣብ ብዙሕ ረብሓታት ከም ዝራኸቡ እዩ ዝገልፅ ኣብዚ ኢማራትን ግብፅን ንነዊሕ ዝቐፀለ ኣብ ዝሓለፈ ክሳብ 35 ቢልዮን ኢንቨስት ከም ዝገበረትላ ኢና ንዝክር ሕጂ ኣብቲ ሽርክነት ሪጅናል ኩነታት ኣብቲ ናይ ሪጅን እንድሕር መፂና this is the region ሶማሊያ ዝበሃል ሃገር ኣሎ ጅቡቲ ዝበሃል ኣሎ ኤርትራ ዝበሃል ኣሎ ሱዳን ግብፂ ከምኡውን ሊብያ ኣብቲ ቻርት የለን ግን ኣብ ኩለን እዚአን ሃገራት ንርኢ ኢትዮጵያ እውን ከምኡ ግብፂ ኣብ ሱዳን ምስመን ኣላ እንድሕር ኢልካ መብዛሕትኡ ሰብ ክዛረብ ከሎ ኣብ ሱዳን ግብፂ ምስ ኣልቡርሃን ኮይና ስዑድያን ንሳን ኮይነን እንኮላ ኤርትራ ማለት እዩ ኣንፃር እቲ ብኢማራት ዝድገፍ ዘሎ ሕሜት ከም ዘላ እዩ ዝንገር ባት ኣሎ እዚ ኣብዛ ሕጂ ናይ ኢማራት መራሒ ኣብኡ ምስ ከደ እንታይ ኣጋጢሙሉ የብሉ ኣሎ ናይ ግብፂ ናይ ኢንተሊጀንስ ሓላፊ ናብ
ሊብያ ኸይዱ ምስ ኢማራት ዝሰርሕ ዘሎ ጀነራል ኢፍታር ዝበሃል ንሱ ርክብ ከም ዝገበረን ዝምድነኦም ከም ዘዕበይዎን ዝነግር ሓበሬታ ወፂኡ ኣሎ ስለዚ ኢማራት ምስቲ ኣብ ጉዳይ ናይ ሱዳን ምስ ሕሜት ኮይኑ ድዋጋዕ ዘሎ ኢፍታር ዝበሃል ምስ ርክብ ትገብር ከም ዘላ ገለገለ ናይ ሱዳን ሓይልታት እውን ከም ዝብልዎ ግብፂ ብክልቲኡ ወገን ክትሕግዝ ከም ትፍትን ንሕሜት እውን ኣብ ገለገለ ከም ትሕግዞ ዝገልጽ ሓበሬታ ኣሎ ስለዚ by the way ንሱዳናውያን ናብ ግብፂ ንኸያቱ ብቪዛ ገለ እውን ትኽልክል እያ ስለዚ ንሱዳናውያን ሙሉእ ትድግፎም ኣላ ግብፂ ክትብል እውን ቁርብ ክብድ ዝበለ እዩ ንሓንሱ ንግደፎ ኣብ ጉዳይ ናይ ሱዳን ብዓብዩ ምስ ስዑድያ ከም ዘላ ክንገር ከሎ ግን ዳርጋ ዘይተነፀረ ኩነታት ኣለዎ ናብ ሶማልያ እንድሕሪ ኸይድና ክልቲአን ሃገራት ምስመን ኣለዋ እንድሕሪ ኢልና ክልቲአን እናተን ረብሓ ኣለወን ኢማራት ዓብ ረብሓ ኣለዋ ኣብ ሶማልያ ብዙሕ ትእሳ ሶማሊላንድ እሳ ትቆፃፀር ንፑንትላንድ እሳ ትቆፃፀር ዳርጋ ዓብ ፅልዋ ኣለወን ኣብ ካልእ ድማ ፕላስ ማይነስ ክትብሎ ትኽእሉ ናው ጉዳይ ናይ ሶማሊላንድ ተቐንዳ ዛረበ ዘሎ ጉዳይ ሶማሊላንድ ኣብዚ እዋን እዚ እዛ ሪፖርት እዚኣ ረእይዋ ስለምንታይ ኣምፂልኩም ዘለኹ ዝተሓሓዝ ነገር ብዙሕ ስለ ዘሎ እዩ እዚ ኣብ ሚድያ ወፂኡ ዘሎ እዩ ዲፒ ወርልድ ዝበሃል ወይ እውን ናይ ኢማራት UAE to build a 3 billion railway linking Ethiopia to Berbera ስለዚ ንኢትዮጵያ ምስ ወደብ ናይ በርበራ ናይ ሶማሊላንድ ዘራኽብ መንገዲ ባቡር ንምህናፅ 3 ቢልዮን ኢንቨስት ክትገብር ምዃና ተገሊጹ ኣሎ እዚ ሓበሬታ ዝወፅእ ዘሎ ድማ ለንቀነ ዳርጋ ብዙሕ ርአየ ኣለኹ ናይ ኢማራት መራሒ ኣብ ግብፂ ከሎ እዩ ኦኬ እንታይ ማለት እዩ እዚ ወደብ ናይ በርበራ ግብፂ ኢማራት ያ ኢንቨስት ገይራ ሰሪሓትሉ ዘላ ስለዚ ኢትዮጵያ ካብ ጅቡቲ ናብኡ ገፃ ንኽትመፅእ ምስ ጅቡቲ እውን ባእሲ ስለ ዘለዎ ኢማራት ንኢትዮጵያ ንኣብይ ኣሕመድ ድማ ዝያዳ ዝቋፀሮ ኢማራት ስለ ዝኾኑ ገለ ክፋል ናይቲ ወደብ ናብ ሶማሊላንድ ከምፅዎ እዮም ዝበሃል ዘሎ እዚ ብዓይኒ ቁጠባ ክትሪኦ ከለኻ ንኢትዮጵያ ስለምንታይ ከምኡ ጌርኩም ኢሉ ዝኸሶም ኣካል ክህሉ ይኮነን ኦፍኮርስ ጅቡቲ ኣብቲ ናይ ወደብ ምህናፅ ብዙሕ ኢንቨስትመንት ክትገብር ከላ ኢትዮጵያ ምስኦም ኮይና ኢንቨስት ገይራ ንሓዋሩ ንነዊሕ እዋን ክትጥቀመሉ ከም ዝኾነት ብዕዳ ዝተሰርሐ ፕሮጀክታት ስለ ዘሎም ንጅቡቲ ኣብ ዘይትወፅኦ ሽግር ክእትዋ ከም ዝኽእሉ ፍሉጥ እዩ ብስታሓን ንግዚኡ ንግደፎ ስለዚ እዚ ናይ ሶማሊላንድ ከም ሃገር ሬኮግናይዝ ንክትከውን ዝግበር ዘሎ ፃዕሪ ሓደ ንዑ ክቃወም ዝኽእል ሓይሊ መን እዩ ግብፂ ዝበሃል እዩ ምክንያቱ ኣብ ዝሓለፈ ምስ ዑድያ ኣብ ዝተራኸብሉ ዝበልዎ እውን ኢትዮጵያ ናብ ቀይሕ ባሕሪ ትገብሮ ዘላ ቀይሕ መስመር ምዃኑ ንዓታቶም ግን ንዕኡ ንክቕይሩ እቲ ኮይኖም ምስ ኤርትራ ዝግበር ዘሎ ገለ ነገር ክግበር ከም ዘሎ ኣብኡ ኔጎሲሽንስ ክሰርሑ ከም ዝኽእሉ ዝብል እዩ ነይሩ ሕጂ ንመለስ ኣብ ሱዳን ተፃራሪ ረብሓ ኣለዎም ክንብል ንኽእል ኣብ ሶማልያ ካብኡ ናብኡ ንፁር ኣይኮነ ናይ ክልቲኦም ረብሖም ኣብ ጅቡቲ ግብፂ ምስ ጅቡቲ ከም ዘላ ኢማራት ግን ኣንፃር ጅቡቲ እያ ኣብ ኤርትራ ግብፂ ምስ ኤርትራ ከም ዘላ ኢማራት ግን ኣንፃር ኤርትራ ከም ዘላ እዩ ዝፍለጥ ኣብ ኢትዮጵያ ክኾን ከሎ ግብፅን ኢትዮጵያን መቸም ኣብ ኣፍሪካ እቲ ዝዓበየ ምትፍናን እንተሎ ግብፅን ኢትዮጵያን እዩ ኢትዮጵያ ድማ ለንቀነ ዲጋናትና ክንውዲ ኢና ኣብ ዝብልሉ ዘለው ዲጎም ንከመርቑ ኣብ ዝፍትንሉ ዘለው ግብፂ ድማ ናይ መወዳእታ መጠንቀቕታታት ኣብ ትበሉ ዘላ ናይ ኢማራት ቀንዲ ደጋፊ ናይ ኣቢ ናይ ግብፂ ምኻዱ ብክልቲኡ ክትሪኦ ትኽእል ንኣቢ ጠሊምዎ ድዩ ምስ ግብፂ ክሰርሕ ደልዩ ወይስ ንግብፂ ትገብሮ ዘላ ረስኒ ናይ ዲፕሎማሲ ኣዘሓሓል ወይሉ ብገንዘብ ገይሩ ከደቅሶም ምክንያቱ ግብፃውያን ብገንዘብ ዝድቅሱ እዮም ወልፊ ናይ ገንዘብ ዘለዎም እዮም ብርግፅ ረብሓናቶም ዝያዳ ናይ ማይ ውሕስነት ክበኩም እየ እንድሕር ኢልዎም ከምኡ ኣቢ ከዘሓሓለልኩም እየ ንዓኻትኩም ድማ ኢንቨስት ክንገብረልኩም ኢና ኢሉ ክገዝኦም ይኽእል ዶ ግብፂ ክግዛእ ዝኽእል ምዃኑ ብዙሕ ግዜ ዘጠራጥር ነገር ኣይኮነን ምክንያቱ ረብሓ ስለ ዝኾነ ናይ ረብሓ ሰባት እዮም ነቲ ረብሖም ዝያዳ በይረብሑ እንድሕሪ ኢማራት ቢልዮናት ገንዘብ ኣብ ግብፂ ኢንቨስት ይገብር እንተሎ እንታይ እዩ ክሰርሕ ዘሎ ደሴታት እዩ ክሰርሕ ሆቴላት እዩ ክሰርሕ ናይ ቱሪዝም ቦታታት እዩ ክሰርሕ ብዘይ ማይ ድማ ክሰርሕ ኣይክእልኒ ስለዚ ንኣብይ ኣሕመድ ተጠንቀቕ ክብሎ ይኽእል እዩ ስለዚ ናይ ክልቲኦም ረብሓታት ክቋፀሩ ስለ ዝኽእል ኣብይ ኣሕመድ ኣንፃር ግብፂ ክኸይድ ኣይክእልኒ እዩ ምናልባት ንኸይገብር ይኽእል እዩ ዝብል ግምት ኣሎ ኣብዚ ማለት እዩ ናብ ኤርትራ ክምለስ ከለና ነዚ ኩሉ ነገራት ከመይ ጌርና ክንተሓሓዞ ንኽእል ዚስ ስቶሪ ኣብ ዝሓለፈ ርኢናዮ ኤርትራ ብመንገዲ ስዑድያ ሽምግልና መንጎ ኢትዮጵያን ኤርትራን ክግበር ከም ዝኽእል ዝብል ዘረባ ኣሎ ምናልባት እዚ ሽምግልና ኣብ መንጎ ኤርትራን ኢትዮጵያን ብጉዳይ ናይ ወደብ ናይ ዓሰብ ዝበሃል ዘሎ ጉዳይ ከተሓዘልኩም ምንታን ኣብዚያ ዘረባ ኢትዮጵያውያን ዝብልዋ ዘለዎ ስምዕዋ ምሳት ተሓይዘ ክነግረኩም እየ ተስማምቶ ነበረ ከነ አብይ ጋር ውስጡን አናቅም እንደተስማሙ ግምቶች አሉ ስፔኩሌሽንስ መንገዶችም እኮ መሰረተ ልማት የተሰሩለት ነበር ዩኤኢ
ሌላ አማራጭ ስለሌለ በዛ በኩል የዩኤዎቹ በአሰብ በኩል ተጠቅመው እነሱም ፍላጎት አላቸው ወደ ኢትዮጵያ ለመግባት ሀብ ለማድረግ ሴንተር ለማድረግ የኮሜርሻል ሴንተር ለማድረግ ሀሳብ አላቸው። ቅድም እንዳልኩት የምስራቅ አፍሪካ መግቢያ ነው። ትልቅ ማርኬት ነው ብቻው። የአፍሪካ ቀንድ ሀገራትን ብትደምር ኢትዮጵያ ላይ ለመድረስ ብዙ ሀገራት ነው መደመር ያለብን። ትንሽ ናቸው ሌሎቹ ኬንያ 28 ሱዳን 50 ምናምን ናቸው። ተደምረው ኢትዮጵያ ላይ ነው የሚሉት እና ይሄን ትልቅ ነገር ትልቅ ማርኬት ለመጠቀም ነው ዩኤም የራሷን ሐሳብ ይዛ። ዩኤም ስትመጣ ግን በማን በኩል ነው ማለፍ ያለባት? በኤርትራ። ይሄ ነው የሻዕቢያ ዋና ዓላማ በቀጥታ ሕጂ እንታይና ንርኢ ዘለና እዚ ጉዳይ እዚ ብዙሕ ኣከራኸርቲ ነጥብታት ዘለዎ ነጥቢ ኢና ንርኢ ዘለና እንታይ እዩ እቲ ኢማራት ዝበሃል ቅድሚ ሕጂ እውን ፈቲኑ ነይሩ እዩ ኣብ 2018 እቲ ርክብ ክግበር ከሎ 2018 ማለት ኣብ መንጎ ኢማራትን ስዑድያን ዝነበረ ኩነታት ከይተጓሃሃረ ከሎ እዩ ተቃሓሒረን ነይረን እየን ድሮ ኣብቲ ኩናት ናይ የመን እንዲጅምር ትፀገመን ግን ኣይተባተኻ ነይራን ክንብል ንኽእል ኢና ነይሩ እቲ ኩነታት ኣብ 2018 እቲ ሬድ ሲ ፎረም ክኸውን ከሎ ኣብ መንጎም ዘሎ ህልኽ ይጥር ዝበፅሑ ስለ ዝነበረ መጀመርያ እቲ ናይ ዓሰብ ኤርትራ ኢትዮጵያ ከምኡ ድማ ብሽምግልና ናይ ኢማራት ኤውሮጳ ሕብረትን ኣትዩ ብወደብ ዓሰብ ኣብ ኢትዮጵያ ንክትጥቀም ፅርግያታት ክፅገም ከም ዘሎ ኢማራት ድማ ኣብቲ ናይ ኢንፍራስትራክቸር ናይቲ ወደብ ኣብ ምህናፅ ኢንቨስት ክገብር ምዃኑ ነቲ ሃብ ቢልድ ንምግባር ምናልባት ናይ በርበራ ክኸውን ዝግብኦ ናብ ዓሰብ ንክኸውን መደብ ከም ዝነበረን እቲ ነቲ ኩነታት ክቕይሮ ዝኽኣለ ሓደ ካብቶም ሓይልታት እውን ናይ ስዑድያ ፀቕጢ ከም ዝኾነ እውን ይንገር እዩ። እዚ ማለት እንታይ ማለት ስዑድያ ኢማራት ነቲ ቦታ ኮንትሮል ክትገብሮ ዘይፈትውሉ ነገራት ብዙሕ ነይርዎም እዩ። ልዕሊ ኩሉ ግን እቲ ኢማራት ዝበሃል ካልእ ኣጀንዳታት እውን ኣብ ልዕሊ ኤርትራ ከም ዝነበሮ ምስ ፈለጡ ኤርትራ ንኢማራት ኣብ ድሕሪ ኩናት ናይ ትግራይ ማለት እዩ ጠቕሊሎም ካብቲ ቦታቲ ከም ዝርሕቁ ገይሮሞ ማለት እዩ። ኣብቲ ግዜ ኩናት ናይ ትግራይ ባይ ዘ ወይ እቲ ዓሰብ ኢማራት ቤዝ ነይርዎም እዮም ክሳብ ሽዑ ነይሮም እዮም። እቲ ስምምዕ ግን ኣብ 2022 ድዩ 22 ድዩ 23 እዩ ነቲ ናቶም ሪሌሽንሽፕ ነቲ ናቶም ኮንትራት ከናውሕዎ ኮንትራት ነይርዎ። ስለዚ ነቲ ኮንትራት ኣብ ምንዋሕ ድማ ኤርትራ ኣይነናዋሕልኩምን ኢና ተፀርገፉ ኢሎሞ ማለት እዩ። ስለዚ እቲ ቅድሚኡ ዝነበረ ፕላን ብወደብ ዓሰብ ክግበር ዝኽእል ዝበሃል ዝነበረ ኢማራት ምስ ትህሉ ጥራይ ክኸውን ዝኽእል ነይሩ ብወገን ኢትዮጵያ እየ ዝብለኩ። ኣብይ ኣሕመድ ኢማራት እንተላ ጥራይ ነቲ ወደብ እቲ ክጥቀመሉ ዝኽእል ነይሩ። ስለዚ ኣብይ ኣሕመድ ብኢማራት ተደሪኹ ዝኸይድ ዘሎ ክበሃል ከሎ ሓደ ብሓደ ኣብዚ ከትሪኦ ነቲ ዲል ካት ክገብሮ ዝኽኣለ ኢማራት ስለ ዘይደለየቶ ረብሓ ናይ ኢማራት ሰንትራል ክኸውን ከም ዘይከኣለ ምስ ተረጋገፀ ነቲ ኮንትራት እትገዲፉ ካልእ ኣጀንዳ እዚ ናይ ብሓይሊ ክምለሶ ኢና ነቲ ባሕሪ ባሕርና ናትናዩ ብሓይሊ ንክንወዞ ኢና ዝብል ዘረባ ካብኡ ይድብገስ። እቲ ኣብይ ኣሕመድ ዝብሎ ዘሎ ባሕሪ ብግባኣና ኢዶ ገለዶ ዝበለ እቲ ኣጀንዳ ወላ እውን ኣብቲ ግዜ ኩናት ናይ ትግራይ ኣብይ ኣሕመድ ግምጣል ዝኾነ ስጉምቲ ኣብ ልዕሊ ኤርትራ ክወስድ ሓስበሉ ዝነበረ ዝተባሃለ ብብዙሕ ኣብ ሲሸልስ ተራኺቦም በዓል ፃድቃን ዝርከቦ ድዩ ገለ ከም ተዘራረቡን ንኤርትራ ተገምጢሎም ምስ ሕወሓት ኮይኖም ኣብቲ ኩናት ከለዉ ስልብጥ ኢሎም ናብ ኤርትራ ኩናት ንክገብሩ ዝተሓሰበ ሓሳብ ኣቢ ክሓስቦ ዝኽእል ሓሳብ ኣይኮነን። እዚ ሓሳብ እዚ ኣቢ ክበፅሖ ዝኽእል ኣይኮነን። ኣብቲ ግዜ እቲ ኢማራት ክትሕስቦ ትኽእል እዩ። ኢማራት ናይ ምስልባጥ ፖለቲካ ነዊሕ ተመክሮ ዘለዋ እያ። ኣብ የመን እንታይ ጌራ ኢልናኩም ምስቲኦም በዓል ስዑድያ ምስ ኩላቶም ጋልፍ ስተይትስ ብሓደ ኮይኖም ንሑቲ ክንስዕር ኢና ኢላ ኣትያ እንታይ ጌራ ናታ ረብሓ ክፋል ናይ የመን ስቋጥራ ዝርከባ ዓደን ዝርከባ ካልእ ኩሉ ሒዛ ነቶም በዓል ሱዳን ንበዓል ስዑድያ ዶ ንበዓል ግብፂ ዶ ንኩሎም ጉድባ ኢላቶም ጠሊማቶም። ስለዚ ምሳኻ ኮይና ከይዳ ናታ ረብሓ ክትገብር ትደሊ እምበር ንዓኻ ክትገብረልካ ይደልን። ኩናት ናይ ትግራይ ንኣቢ ንሕግዝ ኣለና ምስ ኤርትራ ብሓደ ኣለና ኣብ ዝበሃለሉ ዝነበረ ተሰልቢጦም ገይም ቀይርኩም ንኤርትራ ኣጥቂዕኩም ነቲ ኣብ ኤርትራ ዘሎ መንግስቲ ኣሊኹም ዓሰብን ከባቢውን ብምሉእ ኣነ ከም ዝቋፀሮ ግበሩኒ ዝብል ኣጀንዳ ካብ ኢማራት ከም ዝብገስ ክትግምት ትኽእል ኣብዚ ማለት እዩ። ሕጂ እውን እንተኾነ እዚ ናብ ስዑድያ ናብ ግብፂ ከይዳ ብዙሕ ገንዘብ ኢንቨስት ዝገብሮ ዘላ ምናልባት ግብፂ ምስ ኤርትራ ክገብሮ ዝኽእል ኩነታት ዳርጋ ኒውትራላይዝ ክትገብሮ ወይ እውን ግብፂ ሲ ብዝኾነ ይኹን ኣብ ዝኾነ ይኹን ነጥቢ እንድሕሪ ኢማራት ዓብዪ ኣጀንዳ ናብ ኤርትራ ክህልዋ ኮይኑ ግብፂ ብዙሕ ነገር ክገብር ከም ዘይክእል ኣፉ ክሕዝ ከም ዘለዎ ወይ ገለ ክትገብሮ ፃዕሪ ክትገብር ከም ትኽእል እዩ። እዚ ከዓ ኤርትራ ምስ ኣሜሪካ እውን ፅቡቅ ዝምድና ንክትገብር ትፍትን ስለ ዘላ እቶም ነቲ ደገፍ ናይ ኤርትራ ምስ ኣሜሪካ
ትገብሮ ዘላ ዲፕሎማሲ ክሕግዙ ዝኽእሉ ዝበልዎም ሓይልታት ንዓታቶም እውን ናይ ምእላይ ክኾኑ ይኽእል እዩ ገንዘብ ስለ ዘለዎም ነቶም ብገንዘብ ክግዝኡ ዝኽእሉ ኩሉ ግዜ ብገንዘብ ክገዝእዎም ከም ዝኽእሉ ምግንዛብ የድሊ እዚ ድማ ቀፃሊ ክንሪኦ ኢና ሕጂ ኤርትራ ምስ ኣሜሪካ እንድሕሪ ዲፕሎማስያዊ ብሬክ ስሩ ሪሌሽንሽፕ እንድሕር ገይሮም ኩሉ እዚ ቲዮሪታት እዚ ክፈሽል ይኽእል እዩ ኩሉ እዚ ኢማራት ኣጀንዳታት ትሰርሖ ዘላ ክብርዕ ንኽእል እዩ ኣብቲ ኣነ ብትያ ክሳብ ዘይበፃሕና ግን ነቲ ኣሜሪካ ብገንዘብ ምዝዋር ክሳብ ዝሃለወ ኢማራት ድማ ጭዋዳ ናይ ገንዘብ ኣመና ኣስኪርዎ ክሳብ ዘሎ እቲ ቤንዛዊት ዝበሃል ዘሎ እዚ ኤምቢሰት ክሳብ ዘሎ ብገንዘብ ኩሉ ነገር ክግበር ከም ዝኽእል ኣሚኑ ክሳብ ዘሎ ኣገለገለ ድማ ውፅኢት የምፅኣሉ ክሳብ ዝሃለወ ገንዘብ የምፅኣሉ ክሳብ ዝሃለወ ነዚ ናይ ዓንዳሪ ኣካይዳናቱ ክገድፎ ከም ዘይኮነ ምግንዛብ የድሊ ኩሉ እዚ ቲዮሪታት እዚ ኤርትራ ኣመና ተጠንቂቓ ንክትከይድ ዝገብረካ እዩ መንግስቲ ኤርትራ እዚ ኣጀንዳታት እዚ ብቐሊሉ ክጠፍኦ ዝኽእል ዝብል እምነት የብለይ መንግስቲ ኤርትራ ናይ ኢማራት ኣካይዳ ፅቡቅ ገይሩ ከም ዝፈልጦ ኣብታ ዝሓለፈት ኢንተርቪው ናይ ፕሬዚደንት ኢሳያስ ሰሚዕና ኢና ኢማራት ክሳዕ ክንደይ ብገንዘብ ሰኺሩ ኣብ ሓደገኛ ጌም ተበጊሱ ከም ዘሎ ኢትዮጵያ ዝገብሮ ዘሎ ኩሉ እውን ናይ ኢማራት ጌም ምዃኑ ኢማራት ጥራይ ዘይጠቐሳ እምበር እቲ ኩናት ናትኩም ኩናት ኣይኮነን ኢልዎም እዩ ስለዚ ሂ ኖውስ ዲስ ጌም ቨሪ ዌል እንታይ ክገብሩ ይደልዩ ከም ዘለዉ ናበይ ገፅካ ክኽየድ ይፍተን ከም ዘሎ እቲ ዕላማ እንታይ ምዃኑ እቲ ኣጀንዳ ናይ መን ምዃኑ ንፁር ኮይኑሎ ማለት እዩ በዚ ኮይኑ በቲ ኤርትራ ኣብዚ እዋን እዚ ብዙሕ ጥንቃቐ ከድልያ እዩ ነቲ ናይ ኢትዮጵያ ኣጀንዳታት ድማ እናተዓዘብካ ምብርዓን ከድልየና እዩ ሓደ ካብቲ ዝብልዎ ዘለዉ ለንቀነ ወፂያ ዘላ ቪድዮ ሰማዕኳ ኣነ እዚኣ ስምዕዋ About 64 countries landlocked. It's very difficult, but some of them have access to the sea, the maritime access to the sea due to diplomacy. But Ethiopia, all we know, the history of Ethiopia, Assab and Djibouti ports were ours, but 34 years ago, Ethiopia becomes a landlocked country. And once upon a time, I think it's a year and a half ago, I already suggested in a televised program how to get an artificial port, seaport, how to divert that Red Sea to the border of Ethiopia and build. ኣብዚ ሕጂ ሰማዕና እንታይ ይብላ ኣሎ እዚ ሰብ እዚ እቲ ህውተታ ንቡር እንዲ ኮይኑ ዘሎ ንቡር ስለ ዝኾነ ግን ሸለሊልና ይንሓልፎን ኢና ወላ ክልተ መንእሰያት ፅቡቅ ዝኾነ ኣንፈት እንድሕሪ ሒዞም ወይ እውን ነዚ ሲሪየስነስ ነዚ ጉዳይ እዚ እንትተረድዮም ኣነ ዕላማ ይሃርም ኣለኹ ኢለ ዝኣምን ስለምንታይ ንሳቶም ባድላ ዝተኸደኑ ክራባታ ዝገበሩ ምሁራት ናይቲ ዓዲ ዝተባሃሉ ንግሆም ምሸትን ታሪክ ናይ ኤርትራ ኣብ ምዝንባዕ ዘሚቶም ላብ ዘለዉ ንሕና ስቕ ኢልና ምርኣይ ኣብ ሎንግ ተርም ኣብ ነዊሕ ንዓና ከዋፅኣና ዝኽእል እዩ ዝብል እምነት የብለይና ኣነ ናተይ መደምደምታይ እዚ ጉዳይ ናይ ኢትዮጵያውያን ኣቕሊላ ይርዮን እያ ምክንያቱ ከም ግለሰብ ክሪኦ ከለኹ they are very serious ብዛዕባ እዚ ናይ ባሕሪ ኣጀንዳ ሓሶት ድራማ ንምስራሕ ናይ ሓሶት ታሪክ ንምህናፅ ሃኒፆሞ ነይሮም እዮም ንዑ ንምሕያል ዝኸድዎ ዘሎ ንሕና ድማ ቀፃሊ ዲባንክ ክንገብሮም ክንጎይ ክንክእል ኣለና እጂ ከይሓፈረ ናይ ጅቡቲ ወደብን ናይ ኤርትራ ወደባትን ናትናይ ነይሩ ሓደ ግዜ ዝብል ዘሎ when was that ከም እንተዝኸውን ነይሩ ታሪካዊ ሰረት ጭብጥ እንተዝህልወካ ናብ ሕጊ ዘይትኸይድ ነው ኣብዚያ ስምዑ Questions. What exactly was lost? Who lost it? And more importantly, was it ever Ethiopia's to begin with? The reason Ethiopia avoids international courts is simple. There is no legal ground to stand on. Modern international law is built on treaties and recognized sovereignty. Fact 1. No treaty in the modern era has ever granted Ethiopia sovereignty over the port of Assab or the Eritrean coastline. In fact, the opposite is true. The 1889 Treaty of Buchale and the 1896 Treaty of Addis Ababa, both signed by Ethiopia's Emperor, Menelik II, explicitly recognized Italy's colonial claim over Eritrea, creating a defined border that left Ethiopia landlocked. ሕጂ እንታይ እዩ እቲ ታሪክ ኢትዮጵያ ኣብይ ኣሕመድ እዚ ኩሉ ታሪካዊ ምንጭ ኣለና ምሁራት ናቱ ንግሆ ምሸት መፅኦም ባሕሪ ይግባአና እዩ ንሕና ታሪካዊ ባህላዊ ብላብላ ዝብልዎ እንድሕር ሓቂ እንተዝኸውን ነይሩ እቲ ዝቐለለ መንገዲ ካብዚ ኩሉ ድራማ እንታይ ኢኻ ትኸይድ ናብ ቤት ፍርዲ ኢኻ ትኸይድ ናብ ቤት ፍርዲ ከይድካ ሰነዳትካ ሒዝካ ቀሪብካ እዚ ባሕሪ እዚ ይግባአኒ ትብል ኣብይ ኣሕመድ ግን ዝኾነ ይኹን ተበግሶ ናብ ቤት ፍርዲ ክኸይድ ኣይደለየን ስለዚ ብዓይኒ ሕጊ ደጋጊምና ባሕሪ ባሕርና እዩ ንብረትና እዩ ድማ ኢትዮጵያ ናታ ኮይኑ ይፈልጥን እዩ ዝኾነ ታሪካዊ ሰነድ ድማ የብሎምን ነገስታት ናቶም ብግልፅን ብምትእምማንን
ዝፈረሙሉ ምስ ፈረሙሉ ድማ መለስ ዜናዊ ጽቡቅ ጌሩ ዘነጸሮ ምኒልክ ዝፈረሞ ኣነ ከኽብሮ ጥራይ ዝኽእል እምበር ክትሕሶ ይክእልኒ መንግስቱ ኃይለማርያም ዝፈረሞ ኣነ ክቕበሎ ጥራይ ዝኽእል ምክንያቱ ንሱ ዝፈረሞ ኣነ ይቅበሎን እየ ዝበሃል ዘረባ ስለ ዘየለ ኣብ ውጫለ ይኹን ኣብ አዲስ አበባ ዝተገበረ ስምምዓት ድማ ዶባት ናይ ኤርትራ ምስ ምኒልክ ዝተገበረ ድሒሩ እውን ወላ ሃይለ ስላሴ ኣብ ዝነበረሉ ግዜ እውን እንትኾነ ነቲ ሕቶ ናይ ኤርትራ ብፍጹም ንዑ ዝደፍር ነገር ይገብራ ይነበረን እንትርፈቲ ድራማታት ናይ ኤርትራ ንምእታው ዝገብሮ ዝነበረት ዘይኮይኑ ዶባት ናይ ኤርትራ ካብ ውሽጢ ናይ ኢትዮጵያ ዶባት ጌጋሎ ዝብል አርጊመንት ወይ ስነ መጎት ኣበጊሱ ይፈልጥን እዩ ወላ እውን ኣብ ግዜ ፌደሬሽን ይኹን ድሕሪኡ ካርታ ናይ ኤርትራ ዶባታ ኣይተቀየረን ነይሩ ስለዚ ኤርትራ ሓያል ዝኾነ ዘይከራኽር ታሪኻዊ ጭብጢ ከም ዘለዋ ዶኩመንት ከም ዘለዋ ናይ ኤርትራ ዶብ ክትሕዝ እንድሕር ኮይንካ ብዓይኒ ሕጊ ናይ ኣፍሪካ ብምሉእ ዶባት እውን ጥቕሚ የብሉን ስለምንታይ ኤርትራ እቲ ዝነፀረ ዶብ ዘለዋ ሃገር እያ ስለምንታይ ጥልያን ምስ ኢትዮጵያ ኣብ ዝገራጨወሉ ዝነበረ ዶባ ሓንፂፆሞ ጥልያን ምስ እንግሊዝ ኣብ ዝከራኸረሉ ዘሎ ብመንገዲ ሱዳን ሓንፂፆሞ ጥልያን ምስ ፈረንሳ ኣብ ዝከራኸረሉ ዝነበሩ ድማ ብመንገዲ ጅቡቲ ዶባት ሓንፂፁ ስለዚ ናይ ኤርትራ ዶብ ዝነፀረ ዶብ ዘለዋ እያ እቲ ጎረቤትና ዝፈጥሮ ዘሎ ድራማ ድማ ዘይነፀረ ዶብ ስለ ዘለዎም ኣይኮነን እንታይ ደኣ ኣብ ልዕሊ ኤርትራ ሕጊ ጥሒስካ ዓለም ለኻዊ ሕጊ ጥሒስካ ዓለም ለኻዊ ኣካይዳ ጥሒስካ ዝኾነ ይኹን ወራር ምግባር ኮንሲኮንስ ስለ ዘይብሉ እንታይ ማለት እዩ ግብረ መልሲ ስለ ዘየለ ዓለም ኣይትኹንኖም ኣይትእግዶም ኣይተቆፅዖም እዚ ከዓ ሰፊሕ ታሪክ ኣለዎ እዚ እንታይ ዘርእየካ ኤርትራ ኩሉ ግዜ ብቕልፂ ማያ ክትነብር ዘለዋ ምክንያቱ ኢትዮጵያ ዝበሃል ልዕልና ናይ ሕጊ ኣለዎ ዓለም ንኢትዮጵያ ትገብሮ ሸለሊሉ ዝኸይድ እዩ ኤርትራ ንትገብሮ ግን ከም ዓብ ገበን ገይሩ ንኤርትራ ኣይኮነን ኤርትራ ብዝገበረቶ ዘይኮነሲ ብዘይገበረቶ ንክእግዳ ንክፀርፋ ንኸዋርዳ ካልእ ኩሉ ፀገም ክፈጥረላ ፍጹም ስጋእ ስክፍታ ዘይብሉ እዩ ባይ ዘ ወይ ሓንቲ ካብ ናይ ዓለም ሰገድ ዘረባ ሰማዕኳሲ ፌደሬሽን ናይ ኤርትራ ክወርድ ከሎሲ እቲ ዩኤን ዘቆመ ፌደሬሽን ኣብ ሃይለ ስላሴ ከውድቆ ከሎ ብመንገዲ ናይ ዩኤን ይኹን ብመንገዲ ዓለማት ዝኾነ ይኹን ተቃውሞ የጋጥመን እንታይ ማለት እዩ እዚ ፌደሬሽን ዝኣክል ሃገር ሓንቲ ብዩኤን ብውሳነ ናይ ዩኤን ፌደሬትድ ክትከውን ዝኽኣለት ወላ እኳ እቲ ፌደሬሽን ንባዕሉ ብዙሕ ፀገማት ዝነበሮ እንተኾነ ንሱ ክወድቕ ከሎ ሃይለ ስላሴ ንዑ ከውድቆ ከሎ ኩነነ ይኹን እገዳ የስዓበሉን ተመሳሳሊ እዚ ኣቢ ዝብሎ ዘሎ ወይ እውን እቶም ካድረታቱ ሉላውነት ናይ ኤርትራ ናፅነት ናይ ኤርትራ ሪፈረንደም ናይ ኤርትራ ኩሉ ነገር ዘተኣማምን ኣይኮነን ከምኡ ይኮነን ናበሉ ዝዛረብዎ ብጣዕሚ ሓደገኛ ዘረባን ዕድል እንተረኺቦም ብፍላይ ወታደራዊ ዕድል ተረኺቦም ንሉላውነት ናይ ኤርትራ ንክደፍሩ ስኽፍ ክብሎም ከም ዘይክእል እዩ ምናልባት ብዛዕባ ሪፈረንደም ተዛረብና ከለና ንግረ መንገድና ንሽተይ ጭብጢ እናሃብና እንተኸድና እውን ፅቡቅ እዩ እዚኣ ስምዑ ለስከ astounded by the organizational capacity that the commissioner and his staff showed, because this is not as easy a country as a Western country to get ballot boxes around, to make sure that they're properly sealed, to make sure that the procedures are proper. And wherever you went, I went yesterday, for example, to a little community of nations did not pay more attention to the wishes of the people of Eritrea, because if in 1952, instead of imposing a solution on the people, they had done what we've seen in the last 3 days, if the United Nations had carried out the principles which were እዚ እንታይ ኢና ንርፀን ኢና እዞም ክልተ ምስክርነት ዝህቡ ዘለዉ ንሪፈረንደም ናይ ኤርትራ ካብ ዝተዓዘቡ እዮም ኣዝዩ ንፁር ዝኾነ ሪፈረንደምን ቅኑዕን ሕጋውን ትክክለኛ ሪፈረንደም ከም ዝተካየደን ኤርትራ ድማ ኣብ 1993 ነቲ ኣብ 1952 ንሙሉእ ኣፍሪካ ዝተዋሃበ the right for self determination ወይ እውን መሰል ርእሰ ውሳኔ ንብዙሓት ሃገራት ኣፍሪካ በቲ ዩናይትድ ኔሽንስ ወይ ከዓ ሕቡራት መንግስታት ኣብ 1945 ክቀውም ከሎ ኣባርነት ዘለዎ ሃገራት ታሪኻዊ ናይ ሃገርነት ታሪክ ዘለዎም ኣቃውማ ዘለዎም ናፅነቶም ይግብኦም ዝበሎ ንኤርትራ ጥራይ ዝነፈጋ ንዕኡ ኣብ ምዕራይ ዓብ ግደ ከም ዝገበረ ዩኤን እቲ ኣብ 1993 ዝተገበረ ሪፈረንደም ድማ ትክክለኛ ከም ዝነበረን ኤርትራ ልኡላዊት ሃገር ክትከውን ዝበቃት ምዃና እዩ ዝንገር ብዙሓት ኢትዮጵያውያን እቲ ሪፈረንደም ናይ ኤርትራ ቅኑዕ ከም ዘይነበረን ብትክክል መንፈስ ከም ዘይተገበረን ናይ ትግራይ ኤሊት ይኹኑ ናይ ኢትዮጵያ ኤሊት ብተደጋጋሚ ብፍላይ ኣብዚ ሕጂ ካብ ቀደም ዝብልዎ ዝነበሩ እንዲሁ ግን ኣብዚ ናይ ሕጂ እዋን ግን ብተደጋጋሚ ዝጥቀምዎ ዘለዉ ስነ መጎትን ዘረባን እዩ ነዚ ድማ
نتناتنا ولدو دقيمنا دقاقيمنا كنحبرن كنفلتن ناي نفسه كفي إرتراوي حلافنة كويني سمعني سلمتاي نساتهم كالا جندار له نحنا كالا جندار لنا نحنا نمن سينا تخكلني حبريتا انت زيهمنا يو اتقيقا حبريتا نخلو انت ديس دعي نقدر كفالنا حبريتا سمنا كاسنا علنا يغليو نزلنا مغيار دما بزح سراح بزح دخام بزح تعري كم زاد لنا نايك بحر حزب كم مخانة متن دما بزح حيلتا تدلعي بوتا كم مخانة متن نحنا بدهوك خونا نايو كم زي عن تبزرانا يو بزحات حيلتات نتزوبانا أم قطصار الزقامانتهم ريجنال باورز هنا نزارب زل نمبر نايتهم سوبر باورز ناي روسيا ديو ناي تشاينا ديو ناي أمريكا ديو ناي أوروبا انترسس قبل علزين دعر وسيق كايو ناي إسرائيل انترس أبزي زوبانا دعر وسيق كايو زقددن زبرت أن بدهو يكون سلازي كل يرتراوي نتزولو كونتات بسبق أنبيبو بسبق ترديو نتكاب كبابينا زمت بروباغندا أم مكات كنغوي كم زلنا ناي نفس وكفنا حلافنة كويني سمعني مغنياتو if we don't اتنسمع زلنا بروباغندا بستفل عليه من قدي نزي مسل የአሰብ ጉዳይ አማራጭ የሌለው ቢሆን ጥሩ ነው የማይባል የሀገር የህልውና ጉዳይ ነው። ኢትዮጵያ 130 ሚሊዮን ህዝብ ይዛ በዓለም ላይ ካሉ ሀገራት በህዝብ ብዛት 10ኛ ደረጃ ላይ ተቀምጣ ላንድ ሎክድ መሆኗ ታሪካዊ ስህተት ብቻ ሳይሆን ጂኦፖለቲካዊ ወንጀል ነው። አሰብ የማን ነበር? የታሪክ ድርሳናት ይመሰክራሉ። አሰብ የኢትዮጵያ የተፈጥሮ መውጫና መግቢያ በር ነው። ከቀይ ባህር 60 ኪሎ ሜትር ብቻ በምትገኝ ሀገር ላይ የባህር በር መብትን መከልከል ሳንባ ያለ እንዳትተነፍስ አፍን እንደመድፈን ይቆጠራል። ይህንን ወንጀል የሰሩት ደግሞ የኢትዮጵያን ድክመት ጠብቀው ሕጂ ከም ትሪግዎ ዘለኹም ንሳቶም ነዚ ካምፔይንስ ደይን ደያውት መዓልታዊ ዝሰርሕዎ ዘለዉ ስራሕ እዩ። መንግስቲ ብፕሮፌሰራቱ ብሊቃውንቱ ብፖለቲከኛታቱ ብገዳይምን ብሕጂ ዘለውን እንኮላይ በተዓበ ፕራይም ሚኒስተሩ ደጊሙ ደጋጊሙ ሕቶ ናይ ባሕሪ ዝግብኦም ታሪካዊ ባህላዊ ወላ ካልእ እናበሉ ዝዛረብዎ እዩ። እቲ ቅድሚት ዝረኣናዮ ግን ዝኾነ ይኹን ታሪካዊ ጭብጢ ተፈጥራዊ ባሕሪ ነይርዎም ተዝኸውን ታሪካዊ ሰነድ ነይርዎም ተዝኸውን ንኤርትራ ንጎምሸትን ብፕሮፓጋንዳ ምፅማም ዘይኮነ ብሕጊ ናብ ቤት ፍርዲ ኢኻ ትኸይድ። ናብ ቤት ፍርዲ ከይከደ ኣብ ሚድያ መፅኡ ዝግዕር ከንታይ ኩሉ ግዜ ዓማፂ ሓሳዊ ሰራቂ እዩ። ተርዲኹም ኣለኹም ገለገለ ሰባት ኣብ ሶሻል ሚድያ መፅኦም ሓደ ክስቶ ከምዚ ገይሩ ከሲስን ነይሩ ዝብልኹም ብፍላይ ኣብ ምዕራባዊ ዓለም ዝቕመጡ እንተኮይኖም ናብ ቤት ፍርዲ ምኻድ ገዲፎም ኣብ ሚድያ ዝዛረቡ እንተኮይኖም ክሕስቡ ስለ ዝደለዩ ዝተሓበ ምስጢር ስለ ዘሎ ነቲ ትክክለኛ ሓበሬታ ክዛረብሉ ስለ ዘይደልዩ ክኸውን ኣለዎ እምበር እንድሕሪ ብትክክል እቲ ጭብጢ እንተለዎም ኮይኖም ንሓደ ሰብ ኣብ ሚድያ ከሲስካ ወይ እውን ኣብ ሚድያ ቀፃሊ ስለ ዝበኻኻ ዝመፅእ ለውጢ የለን። ናይ ብሓቂ ታሪካዊ ጭብጢ እንተለካ ቤት ፍርዲ ኢኻ ትኸይድ። ኣብ ቤት ፍርዲ ከይድካ ድማ ሓቅኻ ትረክብ ጭብጢ እንተለካ። ጭብጢ ተዘይብልካ ግን ኣብ ሚድያ መፂኻ ቅንጣብ ዘረባታት ንሓዋወስካ ምንን ክትብል ትውዕል። ነዚ ድማ ማንም ኤርትራዊ ከስተውዕለሉን ዘድሊ ስጉምቲ ክወስደሉ ዘለዎን ኢለ እየ ዝኣምናነ። ስምዑ ኣብዚ ኢኮኖሚያችን እያደገ ነው። ህዝባችን እያደገ ነው። ከምጽዋ እስከ ሶማሌ 5000 ኪሎ ሜትር ነው ሲሾሩ። ትልቅ ሀብት ነው። ልናለማው አልቻልንም። ሌሎች ናቸው ከሌላ ቦታ መጥተው እንደፈለጉ የሚያደርጉት። ትንሽ አክሰስ ጋራንቲ ስጡ። እኛ ከፈረስን ሁላችሁ ትጠፋላችሁ። ትልቅ ስለሆነ ጥያቄያችን ይሄ ነው። ጥንቃቄ የሚያስፈልገው ግን ከእንግዲህ በኋላ ኢትዮጵያን ኤክስትራክት እያደረጉ ኢትዮጵያን በእንትን ሰፈር እያባሉ መኖር አይቻልም። እንደዛ አይቻልም። ኢትዮጵያን አክብሮ የኢትዮጵያን ጉርብትና ወዶ ከኢትዮጵያ የሚደረግ ጥቅም ማንኛውም ነገር ካለ በደስታ ከምዚ ትሪእዎ ዘለኹም እዚ ዘረባ እዚ እቶም ፕሮፓጋንዲስትስ ናቱ ብዝተፈላለየ ብኤኣይ ጀነሬት ዝኾነ ስእልታትን ቪድዮታትን ኣቀናቢሮም ኣብ ቀፃሊ ፑሽ ዝገብሮ ወይ እቲ ፕሮፓጋንዳ ናቶም ሓያል ምዃኑ ኩልና ንፈልጥ ኢና። ጥራይ እንታይ እዩ ግን ፀላኢኻ እንታይ ይገብር ኣሎ ክትከታተሎ ኣለካ፣ ክትፈልጦ ክትክእል ኣለካ። ኣካይዱ ፈሊጥካ እቲ ውግእ ሳይኮሎጂካል ወርፌር እዚ ኣብ ባይታ ኣይኮነን እቲ ኩናት ኣብ ስነ ኣእምሮ እዩ። ስለዚ እንታይ ኢና ንገብር ዘለና እቲ ስነ ኣእምራዊ ኩናት ድማ ንሳቶም ብሓሶት ዋግዎ ኣለዉ፣ ንሕና ድማ ብሓቅን ብጭብጥን ክንዋግኦ ክንክእል ኣለና። ነቲ ናቶም ሓሶትን ድራማን ብታሪካዊ ሰነዳት ብሕጋዊ ሰነዳት ብትክክለኛ መርትዖታት እንድሕር ዲባንክ ጌርካዮ ሓሶትን ሓቅን ተተራፂሞም መን ከም ዝስዕር ዘዛርብ ኣይኮነን። ናይ 100 መዓልቲ ፃዕሪ ብሓሶት ዝተገበረ ናይ ሓንቲ ሰዓት ብሓቂ ዝፈሽል። ምክንያቱ ሓቂ ሓቂ እዩ ክትቅይሮ ይትኽእልኒ ኢኻ። ሓቅን ጭብጥን ከምኡ ድማ መርትዖታትን እንድሕር ቀሪብካ
እቲ በሓሶስ ተነጥቀ ገዛ ኣብ ሕውፃ ዝተነጥቀዩ ቀዳማይ ውሕጅ ምስ መፀ ሒዝዎ ይፅርግፍ ዝብል እቲ ውሕጅ ድማ ሓቂ ዝኸውን ዘሎ ሓቅን ጭጥን እንድሕር ኣለካ ኮይኑ ንዑ ዝያዳ ንህዝብኻ ብኡ ጌርካ ኢኻ ክትምግቦ ዘለካ ዝብል እምነት ኣለኒ ሕጂ ናብቲ ካልእ ዝብልዎ ዘለዎ ኩነታት እውን ክንሰግር ኢና ምክንያቱ እቲ ፕሮፓጋንዳ is very very wide ምጽዋና አሰብን ይዞ ኢትዮጵያ ውስጥ የፖለቲካ ዳንሰኛ እስካልሆንኩ ድረስ በየትኛውም የኮሜርሻል ህግ አሬንጅመንት ልፈቅድላችሁ አልችልም ብሎ የተቀመጠ ሰው ነው ሐሰን ሼህ በሶማሌላንድ መተንፈሻ እንኳን ብንፈልግ አልሸባብን የሚያንቀሳቅስ ወጣቶች ወደዛ የሚሄዱ በጣም ናሽናሊስት የሆነ ነገር አውርቶ አልሸባብ በደንብ ኤክስፕሎይት አድርጎት ብዙ ወጣቶች ወደሱ እንዲገቡና ሞቃዲሾ በ30 ኪሎ ሜትር በአልሸባብ እርቀት ውስጥ እንድታርፍ بزخونه اتي زربا انتايو تي حتونا ياف دغ بحري زبل زربا تزعبي اجندايو نعاتاتهم نعنان ما بكاب دبوباوي حجر دمصنا تريت كاب ኢትዮጵያ دمصنا سقاتات تزعبي ويونتي زلعل اقداسنو زلو سقاتات كاب سودان كمص زخل كاب يمن كمص زخل كاب جيبوتي كمص زخل كال كاب سعوديا كمص زخل زخونه سقات دفترو لير تراوي يلن سلازي يلو سلازي يغاطم مبزح غزي ማለት ካብ ሱዳን ነይሩ ካብን ሕልፍ ኢሉ ኣብቲ ታሪክ ከምና ኢትዮጵያ ኣዝዩ ከቢድ ዝኾነ ስቃት ዝፈጥር ግን የለን ስለዚ ኤርትራ ንናይ ኢትዮጵያ ነገር ሸለል ክትብሎ ኣይዋፃን እዩ ኣይትገብሮን እያ ድማ ሕጂ ናብቲ ፖለቲካዊ ኩነታትካ ክንሰግር ምንም በቪዲዮም በምንም ነገም ከነገ ወዲያም ማሳየት እንችላለን እኮ እልፍ አእላፍ ኮምቦይ ያጭርና የረጅም ርቀት ሚሳኤል ተሸክመው ሲምዘገዘጉ ታያለ አንዴ ለልደት ለምናውን ማለት ለበዓል የሚተኮስ ርችት እኮ አይደለም ድሮን ነው ያም ድሮን ታጥቋል እነሱም ድሮን ታጥቀዋል አንዳንድ ራሳቸውን ሲያታልሉ የሚሏት ነገር ታስቀኛለች ሻቢያ እኮ ምን ሽማግሌዎች ናቸው ወታደሮቹ ሽማግሌዎች ነው ይላል እንዴ ታዲያ ሽማግሌ ወታደር ጭንቅ ሲይዝና ብርክ ሲል ጠርተው እኮ መጥቶ ተዋግቶል ነፍስን አድኖ ዘንድሮ አብይ አህመድ በፓርላማ ፊት ታስታውሳላችሁ ዘንድሮ ከኤርትራ ጋር ታርቀን ባይሆን ኑሮ በገዳኖ ሽማግሌዎች አሉ ማለት ብሓፈሻ እቲ እዚ ጋዜጠኛ ዝቦ ዘረባ ብፍላይ ኣብ ሓደ ግዜ መብዛሕትኡ ግዜ ብዙሕ ኣጀንዳታት ኣለዎም እንዲ ግን ብዛዕባ ኤርትራ ኣረክቶት እዮም እቶም መራሕቲ ዓቕሚ የብሎም ገለ ዝብሉ ንሳቶም ኮይም ኣጥሒኖምኩም ኤግዛክትሊ ኢትስ አ ሲምፕል as that ድሓርካስ መራሕሲ ኣብ ውግን ወረውግን ናይ ብሓቂ እቲ ኩናት ተመፂኻ ወታደራዊ ዓቕሚ እኮ ሰራዊት እዩ ዝዋጋ እምበር መራሕቲ ይኮኑን ዝዋጉ የስ መራሕቲ ተራ ኣለዎ ናይ መራሕቲ ተራ ግን زياده ናይ ሓንጎል ስራሕ እዩ ናይ ጉልበት ስራሕ ኣይኮነን ናይ መራሕቲ ተራ ናይ ሓንጎል ስራሕ እዩ ስለዚ ሰራዊት ኣለዋ ዲ ኤርትራ ወታደራዊ ዓቕሚ ኣለዋ ዲ ኤርትራ እዛ ቪድዮ ሓደ ሰብ ገይርዋ ነይሩ ብዙሕ ናይ ወታደራዊ ቪድዮታት ክንገብር ካብ ኤርትራ ደስ ይብለና ኣለና ምክንያቱ ናብ ንቡር ቁጠባዊ ኩነታት ክንከይድ ስለ እንደሊ ዘለና ግን የድሊ ድማ ኩሉ ግዜ ክፍክሩና ስለ ዝኽእሉ እዛ ቪድዮ ሓደ ሰብ ኤርትራዊ سوان زنبركا مزخاخري زنجر زي سلزي اتي وتدراوي عقمنا يرترا قصالي كقنا صبو خلو كمزن احنا دما فقرا يدلني يقلز بلا نسبالو فقرا يدلنانيو حيلنا خنري ندلنا نو كل حي رخايت رجل حيل خمسه لكامر اي اقداسي اب اسرع 15 because نت psychological warfare متى عقمنا psychological warfare زلو درونات لنادو جنفريت لنادو زبلو زلو يرترا خمسه بلاك وسدي بلون كم على بد ما حدا غنياتاتيو እቲ ሚስ ካልኩሌሽን ሳብርሶም ዘሎ እንተደይርዮም ጌጋ ካልኩሌሽን ገይሮም ናብ ኩናት ክወዝኻ ኹልዮም ኣብ ኩናት ክዕወቱ ከምዘይክእሉ ኤርትራ ክፅዕር ከም ትኽእል ፅቡቅ ጌርና ንፈልጥ ግን እንታይ ገዲሽከ ናብ ኩናት ትኸይ ፅምዶ እኮ ኣብይ ሚስ ካልኩሌሽን ገይሩ ናብ ኩናት ንኸይከይድ ኩናት ንኸይመፅእ ፅምዶ ዝግበር ዘሎ እቲ ዓይነት ፅምዶ እዩ እቲ ፅምዶ ናይ ሰላም ክንገብር ከለና ካልእ ድማ ወታደራዊ ዓቕምናትና ዴሞንስትሬት ዓቕሚ ከነርኢ ከለና ድማ ነቲ ወታደር ናይ ኢትዮጵያ ኣብ ኢንተርነት ስለ ዝውዕል
ወታደር ናይ ኢትዮጵያ በፕሮፓጋንዳ ገይሮም አቢ ሻዕቢያ ሰራዊት የብሉን ኤርትራ ሰራዊት የብላን ንግሆም ምሸትን እናበሉ ዝነግርዎ ዘለዉ ቦይ ጌጋ ከም ዘለውን ኣብ ሓደጋ ከኣትዉ ምዃኖምን ትዝክርዎ እንድሕር ኮይንኩም መብዛሕትኡ ግዜ ዝማረኹ ዝነበሩ ወታደራት ናይ ኢትዮጵያ እንታይ እዮም ዝብሉ ወላ ሓንቲ ወታደራት እኮ የብሎምን ዓቕሚ እኮ የብሎምን ጥራዮም እኮ እዮም 10 ሰባት እዮም ዘለዉ እናበሉ ከም ዘታልልዎም እዮም ዝነግሩ ነይሮም ሕጂ እውን ተመሳሳሊ ናይ ሓሶት ፕሮፓጋንዳ ይነግሩ እዮም ብዛዕባ ኤርትራ ስለዚ ኤርትራ ሓሊፋ ወላ እኳ ኩሉ እቲ ሶፊስቲኬትድ ወታደራዊ ዓቕሚ ናታ እንተዘይነገረት ከምዚ ዓይነት ካብ ውሽጢ ኤርትራ ዝወፅእ እዚ ሓበሬታ ኣኪቦም እዮም ዘውፅዎ ዘለዎ ወይ እውን I don't know ወላ ብአርቲፊሻል ኢንተሊጀንስ ዝተሰርሐ እንተኮይነ እውን I don't mind sometimes ገለገለ ከምዚ ዓይነት ወታደራዊ ዓቕሚ ናይ ኤርትራ እውን ኣብ ሚድያ ክረአ ክኽእል ከሎ ዝፈጥሮ እቲ ሓደ ነቲ ኣብ ደገ ዘሎ ኤርትራዊ ሓደ ግዜ ነቲ ናይ ኢትዮጵያ ሚድያ ክርኢ ከሎ ናይ ኣምሓርኛ ወይ እውን ካብ ኢትዮጵያ ብዙሕ ሚድያ ይወፅእ ብዙሕ ሓበሬታ ስለ ዝወፅእ ዝበዝሐ ኤርትራዊ ድማ ወይ እውን ሓያል ኤርትራዊ ድማ ኣምሓርኛ ስለ ዝሰምዕ ናይ ሚድያ ኢትዮጵያውያን ሚድያ ይከታተል እዩ ስለዚ ንዑ ስለ ዝከታተል ንዑ ማዕርዩ ዝኾነ ማዕቀኑ ዝኾነ ካብ ኤርትራ ስለ ዘይወፅእ ኣብ ዘመነ ሚድያ ድማ ተቐልጢፉ ዝወፅእ ሓበሬታ ዝያዳ ናይ ምፅላው ተኽእሎ ስለ ዘለዎ ኣብ ሓንጎሉ ሳይኮሎጂካል ፍርሂ ክስምዖ ይኽእል እዩ ናብ ኤርትራ ክገብሮ ዝደሊ ዝነበረ ኢንቨስትመንት ድዩ ናብ ኤርትራ ክገብሮ ዝደሊ ዝነበረ ቱሪዝም ድዩ ናብ ኤርትራ ክገብሮ ዝሓስብ ዝነበረ ፕላናት ድዩ ንክቕይር ክገብሮ ይኽእል እዩ ተርዲኹም ኣለኹም ስለዚ ነቲ ህዝብናትካ ኮንፊደንስ ከም ዝስምዖ ውሽጢ ዘሎ ድሓን ኢንተርኔት ስለዘየለ ከምቲ ቀፃሊ ዝብሎ ከይርዮ ይኽእል እዩ እቲ ብደገ ዘሎ ግን ናብ ኤርትራ ከይዱ ምስ ኤርትራ ኮኔክትድ ኮይኑ ከበርክቶ ዝኽእል ዝነበረ ብሰንኪቲ ናይ ኣብን ዕንደራናቱን ብብዙሕ መንገዲ ዝርእይዎ ንዕኡ ንሕና ኣብዚ ነምፅኦ መብዛሕትኡ ግዜ ኣቢ ዓቕሚ ከም ዘይብሉ ይሰዓር ከም ዘሎ እቲ ሓቀኛ ባይታ ዘሎ ታሪክ ኢና ነምፅእ እቶም ካልኦት ግን ናብ ካልእ ሚድያታት ክትሪኦም ከለኻ ናይ ኢትዮጵያ ክንምንታይ ፀብለልትነት ከም ዘለዋ ኩሉ እቲ ኣብ ኢትዮጵያ ዘሎ ፀገም ከምዘያሎ ገይሮም ዝሸጡ ስለ ዘለዉ we need to be balance ዝኾነ ናይ ሚድያ ኣጠቃቅማ ክህልወና ኣሎ ወገን ኤርትራ ከምዚኦ ዓይነት ትሕሶታት ዝቕርቡ ቻነላት ድማ ዓብይ ኣኽብሮት ኣለኒ we need it sometimes we need it ከም ኤርትራ ሓያል ወታደራዊ ዓቕሚ ዘለዎ ሃገር የላ እዚ ንህዝቢ ኤርትራ ወይ እውን ንመንእሰይ ኤርትራ ጃህራን ፈኸራን ንክስምዖ ኢልና ኣይኮናን ኤርትራ ሓያል ወታደራዊ ዓቕሚ ኣለዋ ፍልሶም ሓያል ዓቕሚ ስለ ዘለካ ግን ንኣብነት ዝበለፀ ንብረት ጌርካ ኣድቨርታይዝ ዘይትገብረሉ ተኮይንካ ዝገዝኦ ሰብ ውሑድ እዩ ዝበለፀ ንብረት ኣለካ ኣድቨርታይዝመንት ከ ድማ የድልዮም ሱ ኩሉ ዓይነት ብሉፅ ንብረት ብዘይ ኣድቨርታይዝመንት ኣይሽየጥን እዩ they make ኣፕል ንኣብነት ኣይፎን ፅቡቅ ንብረት እዩ ክንዲ ኣፕል ኣድቨርታይዝ ዝገብር የለን ስለዚ እንታይ ማለት እዩ you always have to ወላ ሓይሊ እንተለካ ዓቕሚ እንተለካ ኣድቨርታይዝ ምግባሩ ግን ፅቡቅ እዩ በቲ ሓደ ንህዝብካ ሞራል ሓፍ የብል ንፀላእትካ ድማ ጌጋ ዕንደራ ካልኩሌሽን ንኸይገብሩ መክትኢ ይኾኖም ሕጂ ናብ ካልእ ሓበሬታ ክንሰግር አገዛዝ በመጪው አዲስ ዓመት ከፍተኛ ህዝባዊ ተቃውሞ ሊነሳበት እንደሚችል ስጋት እንዳለው ተገለጸ። በተለያዩ ክልሎች ከሚደረገው የአማጽያን የትጥቅ ትግል በጣም በፈጠነ ሁኔታ ህዝባዊ አመጽ ስርዓቱን ሊያፈርሰው እንደሚችልና ይህም ጊዜ እየቀረበ እንደመጣ በብሔራዊ ደህንነት ምክር ቤቱ በኩል መገምገሙን ነው ለአንከር ሚዲያ በደረሰ መረጃ ላይ ተመለከተው። በተለይ አዲስ አበባ ላይ ህዝባዊ ተቃውሞ በድንገት ሊከሰትና ሰርጎ በገቡ የተለያዩ ኃይሎች ይገዛ የመንግስትን አቅም የሚያዳክም ብሎም ሊያፈርስ የሚችል እንቅስቃሴ እንደሚኖር የሚጠበቅ እንደሆነ በግምገማው ላይ መነሳቱ ተገልጿል። እንታዮም ዝብል ዘሎ ኣብዚ ኣብ ኢትዮጵያ ሃንደበታዊ ናዕቢ ፐብሊክ ዲስኦቢዲየንስ ወይ ከዓ ናዕቢ ብሰንኪቲ ዘሎ ናይ ቁጠባ ናይ ፖለቲካን ፀገማት ሃንደበት ህዝቢ ክፍንጀር ከም ዝኽእልን ክልዕል ከም ዝኽእልን ክትንስእ ከም ዝኽእልን ንዕሪኻዮ መምሃራን ሓካይም ወታደራት ሰራተኛታት መንግስቲ ብምሎም ደሞዞም 5,000 6,000 9,000 10,000 ኣብታት እዩ ዘሎ ብር ድማ ክንምንታይ እንቆልቁ ኢሉ ኣሎ ተመናብረኻ ከመይ ኢሉ ተንሲሎ ስለዚ እዚ ፐብሊክ ዲስኦቢዲየንስ ወይ ከዓ ናይ ህዝቢ መላዓዓል ክፈጥር ከም ዝኽእል ወላቶም ተቃዋምትናቶም ተደጋጋሚ ዝኣምንሉ ዘለዎ እዩ። ስለዚ ኣቢ ልዑል ስጋት ካብዚ በዚ ወገን እዚ ክመፅእ ካብ ዝኽእል ሓደጋ ፍርህን ራዕድን ከም ዘለዎ እዩ ዝንገር። እዚ ድማ ሮኬት ሳይንስ ኣይኮነን ወይ ከዓ ፍሉይ ነገር ኣይኮነን ከጋጥም ዝኽእል ነገር ምዃኑ ክንግምት ንኽእል። እቲ ሓደ ኣድማ ገይሩ ንኣቢ ከኣሊ ዘይተበገሰ ድማ እንታይ ይገብር ኣሎ ስምዑ እዚ 150,000 ኢትዮጵያውያን
በበዓመቱ 250 ሺህ ኢትዮጵያውያን ብዝሕጋዊ መንገዲ ከም ዝስደዱ ተገሊጹ ኣብ ኢትዮጵያ መናእሰይ ትምህርቶም ወዲኦም ኣብታ ሃገር ብስነ ስራሕ ዝሳቀዩ ኮይኖም በዚ ምክንያት ድማ እቶም መናእሰይ ናብ ስደት ከም ዘምርሑ ተገሊጹ ኣሎ 70% ህዝባ ትሕቲ 30 ዓመቱ ከም ዝኾነ ዝንገረላ ኢትዮጵያ ኣብ ከተማ ዝነብሩ ብስነ ስራሕ ዝሳቀዩ ዜጋታታ ኣብ 2022 ኣቋፅራ ኣውሮፓውያን 25.3% በፂሑ ከም ዝነበረ እዩ ዝግለጽ ዘሎ ስነ ስራሕ ኩናትን ካልኦት ናይ ጸጥታ ጉዳያትን ዘንቀሎም ሕጂ ካብ ኢትዮጵያ ኣስታት 250 ሺህ መናእሰይ ዓመታዊ ብዝሕጋዊ መንገድታት ከም ዝስደዱን ኣብቲ ጉዕዞ ዝሕጋዊ ስደት ድማ ብርክት ዝበሉ ህይወቶም ከም ዝሓልፍን ተገሊጹ ኣሎ ኣብ መፋርቕ 2000 ኣቋፅራ ኣውሮፓውያን ዝበዝሑ መናእሰይ ኢትዮጵያ ብሕጋዊ መንገዲ ይስደዱ ከም ዝነበሩ ዝፍለጥ ኮይኑ ብስፍሓቱ ድማ ናብ ሃገራት ዓረብ ይስደዱ ከም ዝነበሩ እዩ እዚ ሓዱሽ ጸብጻብ ዝገልጽ ድሓር ግን ኣብ ኢትዮጵያ እናማዕበለ ብዝመጸ ስእነት ስራሕ ኩናትን ካልኦት ናይ ጸጥታ ጉዳያትን ኢትዮጵያውያን መናእሰይ ከም ቀዳማይ መማረፂኦም ዝሕጋዊ ስደት ገይሮም ከም ዘለዉ እዩ ዝሕበር ዘሎ ኣብ ቀረባዋን ድማ ኣብ ክልላት ኣምሓራ ኦሮሚያን ትግራይን ብዘሎ ኩናትን ፖለቲካዊ ቁልውላውን ተስፋ ዝቆረጹ መናእሰይትን ክልላት ዝሕጋዊ ስደት ይመርጹ ከም ዘለዉ ተመላኺቱ ዘሎ መንግስቲ ኢትዮጵያ ኣብ ዕደላ መለለይ መንነትን ፓስፖርትን ዘሎ ምድንጓያትን ምንግልታዕን እውን ዜጋታት ብሕጋውን ድሕነቱ ብዝተሓለወ መንገዲ ንስደት ከይጓዓዙ ከም ሓደ እንቅፋት ከም ዝኾነ እዩ እዚ ሓዱሽ ጸብጻብ ኣመላኺቱ ዘሎ ማእኸላይ ስታቲስቲክስ ኢትዮጵያ ኣብ 2021 ዕላው ዝገብሮ መጽናዕቲ ከም ዘመላኽቶ ኣብቲ እዋን ኣብ ውሽጢ 5 ዓመታት ጥራይ 51 ሺህ ኢትዮጵያውያን ስደተኛታት ብዘይሕጋዊ መንገዲ ተሰዲዶም ኣበይ ከም ዝኣተዉ ኣይተፈለጠን ዘሎ ሕጂ ድማ ኣብ ኢትዮጵያ ስነ ስራሕ ኩናትን ካልኦት ናይ ጸጥታ ጉዳያትን ዘንቀሎም ዘይሰዓሩ ጸገማት መናእሰይ ነታ ሃገር ሰሪሑ ክሃንጻ ዝግብኦ ዓመታዊ 250 ሺህ መናእሰይ ብዘይሕጋዊ ስደት ትምንዛዕ ከም ዘላ ተገሊጹ ዘሎ ሕጂ እዚ ሓበሬታ እዚ ጽቡቕ ጌርና ምስምዑን ምስትውዓሉን የድሊ ምክንያቱ ህዝቢ እንድሕሪ ክስደት ጀሚሩ ዝተፈላለዩ ዕላማታት ክህልዎ ይኽእል እቲ ኮንፊደንስ ናብቲ ፓብሊክ ዘሎ ኣብቲ ህዝቢ ዘሎ ኮንፊደንስ ናጎደለ እንድሕሪ ከይዱ ድማ ብዓብዩ እቲ ሃገር ኣብ ምንቕናቕ ከም ዘሎ ኩሉ ይኮነን ክሃድም ኢትዮጵያ ዝመሰለ ሃገር ድማ ብፍላይ እዚ ብብዝሒ ስደተኛ ዝኸዶ ዘሎ ናይ ዋሕዚ ናይ ስደተኛታት ሓደ ካብቲ ናይ ኤውሮጳን ኣሜሪካን ዘፍርህ ነገር እንተሎ ንስ እዩ ስለዚ ኣብይ ኣሕመድ ነቲ ሕብረተሰብ ነቲ ሃገር ከረጋጋዕ ተዘይክኢሉ ደን እቶም ኣብኡ ዘለዉ ኣመሓደርቲ እቶም ምዕራባውያን ሃገራት ማለት እዩ ኣብ ልዕሊ ኢትዮጵያ ዘለዎም ኣብ ልዕሊ ኣቢ ዘለዎም ካልኩሌሽንስ ክቕያር ከም ዝኽእል እዩ ዝንገር ዘሎ ስለዚ this is going to be a different story ግን ንግዚኡ ድሓን ስደት ናባታቶም ናባና ጥራይ ዝምልከት ገይሮም ዝወስድዎ ዝነበሩ እዩ ብግምጣሉ ናይ ኤርትራ ስደት እንተተሰደደ ናበይ ገፁ ከም ዝኸይድ እውን ንፈልጦ ኢና ስዑድ ዓረብ ወይ እውን ናብ ካልእ ሃገራት ዓረብ ዝኸይድ ስደተኛ ናይ ኤርትራ ኣዝዩ ውሑድ እዩ እንተሎ ኮይኑ እዚ እንታይ ዘርእየካ ህዝቢ ኤርትራ ዘሰድዶ ምክንያት ዝበለፀ ዕድላት ናይ ስደት ስለ ዘለዎ ዝበለፀ ወረቐት ኣብተን ዝማዕበላ ሃገራት ኣትዩ ወረቓቕ ክወስድ ከም ዝኽእል እንተዝፈልጥ እምበር ናይ ብሓቂ ሽግር እንድሕር ኮይኑ ዘህድመካ ነፍስኻ ኣብ በቃ ናብ ዝኾነ ቦታ ኢኻ ትኸይድ ተርዲዮም ናብ ዝኾነ ቦታ ኢኻ ትኸይድ ስለዚ እቲ ኤርትራዊ ናብኡ ዘይምኻዱ እውን ኦልሬዲ ናይ ስደት ዕላምኡ ናብ ዝበለፀ ቦታ ንክኸይድ ከም ዝኾነ እዩ ዝነገረካ ኤውሮጳን ኣሜሪካን ስደተኛታት ኣሰልችዎም ኣብ ዘለወሉ እዚ ግዜ ኣብዘየድሊ ናይ ስደት ህውተታ ካብ ምኻድ መንሰይና ንክቁጠብ ደጊምና ደጋጊምና ንነግር ምክንያቱ ብዙሕ ፀገም ናይ ስደት ከም ዘሎ ተሰዲድካ ዝዓበየ ሓደጋ ክፅበየካ ከም ዝኽእል ምግንዛብ የድሊ ብፍላይ ሓንቲ ቪድዮ ናይ ጌታቸው ረዳ ኣብ ዝሓለፈ እዋናት ዝሰደዱለይ ነይራ ምናልባት ተረኺባ ክበኩም እዛ ቪድዮ ስምዕዋ እቶም ናብ ኢትዮጵያ ክስደዱ ተሓስቡ ዘለኹም ነዚያ ስደዱሎም ኢኹም እኔ እስካሁን የዋሸሁት ይበቃኛል እስካሁን የታገስኩት ይበቃኛል ሰው ሲሸጡ የሚኖሩ ሰዎች አሉ ኤርትራዊ መሸጥ ንብረት ነው የሚባል ንብረት ነው አውርደናል አውርደዋል ታፍርና እንግዲህ ዓላማው የኤርትራን ሰራዊት እናፍርሰው የሚል ነበር በእኛ ወቅት የኤርትራን ሰራዊት ለማፍረስ ግን ሰዎች እንዲመጡ ማድረግ ነው ግን ኤርትራን ሰራዊት ማፍረስ ዘመቻ ጀምራለሁ ብሎ ይሄን የሚመራው ወገን እንታይ እዩ ዝበሃል ዘሎ ነቲ ኤርትራውያን ከም ናይ ንግዲ ንብረት ከም ዝረኣዩ ኣብ ትግራይ ኤርትራዊ ሒዝካ ማለት ልክዕ ከምዚ ወርቂ ከም ዝረኸብካዮ ምክንያቱ ንኤርትራዊ ጅሆ ሒዝካ ኣሲርካ ንዑ ንስድራ ቤቱ ዘይተኣደነ ገንዘብ ሓቡቡ ምባል ሃብቲ ምክዕባት ከም ትልክዕ ዘይሕጋዊ ወርቂ ካብ ትግራይ ወፂኡ ናብ ካሊእ ይሽየጥ ኣሎ ዝብልዎ ከምኡ ዓይነት ቢዝነስ ከም ዝውሰድ ዘሎን ስለዚ እቶም ካብ ኤርትራ ናብ ትግራይ ክስደዱ ትኽእሉ እቲ ተኽእሎ ከምዚ ከጋጥመኩም ዘሎ ተኽእሎ ዓብ ስለ ዝኾነ ፕሊዝ ቢ ኬርፉል ንገርዎም ጌታቸው ረዳ ነዚ ክዛረብ ከሎ ከምኡ ምግጣሚ ሕዚንዎ ኣይኮነን እቶም ከምኡ ዝገብሩ ዝነበሩ እቲ ዕላማ ናቶም ሰራዊት ናይ ኤርትራ
ንምፍራስ ነይሩ ሰራዊት ናይ ኤርትራ ከተፍርስ ተደሊኻ እንታይ ክትገብር ኣለካ እዩ ዘተንብህ ዘሎ ከምቲ መለስ ዝበሎ ጽቡቕ ካምፕታት ጌርካ ንዑ ናብዚ ንደገ ክትከዱ ትኽእሉ ኢኹም ክትመሃሩ ትኽእሉ ኢኹም ክትብሎም እዩ ዘለካ እምበር ሓሒስካ ብ5000 ኣምፁ 5000 ተልካዮም ሰብ ክስደድ ኣይኮነን ፈሪሁ ጠጠው ክብል ኢና ዓዲ ዝብል ዘሎ ስለዚ ካብ ድንጋፀ ዝብገሰ ይኮነ ነቲ ረብሓ ንኤርትራ ንምፍራስ ትኽክለኛ መንገዲ ከም ዘይኮነ ይዛረብ ዘሎ እዚ ኸኣ ኣብ ልዕሊ ኤርትራ ዝነበረ ፖሊሲታት ደጋጊምና ክንሪኦ ከለና ኩሉ ግዜ እንታይ ዓይነት ሓደጋ ይፍጠር ኣላ ከም ዝነበረ ንቐፅል ኣብ እቲ ፓብሊክ ዲስኦቢዲየንስ ዝበሃል ዘሎ ኣብ ትግራይ እውን ተራእዩ ነይሩ ኣብ ትግራይ ንኣብነት ተራእዩ ዝብሎ ኣብ መቐለ ዝተራእየ ንኣብነት ዝረእይዎ ኣብ መቐለ ዝተፈላለየ ዓይነት ኣድባታት ይካየድ ከም ዘሎ እዩ ዝንገር ዘሎ እዚ ድማ ሓደ ካብቲ ጻድቃን ብወቅዒ ኣብ ቴሌቪዥን መፅኡ ዝፀውዖ እዩ ኣብ ነቶም ነቲ ናይ ህወሓት ይኹን ናይ ትግራይ ወታደራውን ፖለቲካውን ሓይሊ ከተፍርስዎ ትኮይንኩም ሓፊልኩም ኣብ ፅርግያ ወፂኹም ኣድማ ግበሩ ኣንጻርቲ መንግስትን ኣንጻርቲ ዘሎ ፖለቲካዊ ስርዓትን ሓፊልኩም ከምታ ኣብ ራያ ዝገበርኩም ከምኡ ግበሩ ዝበሎ ተመሳሳሊ ንዑ ዝመስል እዩ እዚ ግን ብዝተወደበ መንገዲ ዝተኻየደ ምዃኑ ኣብዚ ስምዕዎ ኣብዚ ግዜ ቅንያት ናይ ኣሸንዳ ድማ ብዝሰፍሐ መልክዕ ተሰሪሑ ዝስምዕዎ ኣብዚ ላይ ናብ ጀነራል ታደሰ ወረደ ክሰጋገር ከለኹ ትማሊ ኣብ ዓብዪ ዓዲ ኣብ መቐለ ባሎን ስታድዮም ኣብ መልኣ መቐለ እውን ባንዴራ ትግራይ ከይትከተል ገይሩ ዴሊበሬትሊ ማለት እዩ ኣብ ዓብዪ ዓዲ ብስሩ ናይ ኢትዮጵያ ባንዴራ እዩ ነይሩ ኣብቲ ቤተክርስትያን ሪኢኹሞ ተኮይንኩም ኣብኡ ዝተሳተፍኩም ኣካላት እሱ ነይሩ ኣብ ትግራይ ትማሊ መዓልቲ ኣሸንዳ እዩ ነይሩ ሓንቲ ናይ ትግራይ ባንዴራ ኣብ ጎደናታት ይኹን ኣብቲ ስታድዮም ይኹን ብዝኾነ ይኹን ኣገባብ ሓንቲ ናይ ትግራይ ባንዴራ ከይትውልብለን ከይትረአ ተገይሩ እዩ ዴሊበሬትሊ ጌታ እዩ ብክልተ መገዲ ሓደ ናይ ትግራይ ባንዴራ ናይ ውድብ ባንዴራ ይኮን ናይ ህወሓት ባንዴራ ይኮን ናይ ህዝቢ ትግራይ ባንዴራ ህዝቢ ትግራይ ብቃልሱ ብመስዋዕቱ ዘረጋገፆ ሕገ መንግስታዊ ባንዴራ እዩ እዚ ባንዴራ እዚ ኣብ ናይ ኢትዮጵያ ሕገ መንግስቲ ዝሰፈረ ባንዴራ ሕጋዊ ከለላ ዘለዎ ባንዴራ እዩ ልክዕ ከምቲ ናይ ካልኦት ክልላት ባንዴራ ማለት እዩ ንምንታይ እዩ ትግራይ ከይውልብለብ ተገይሩ ዝብል ነገር ሕድሕድ ምሁር ሕድሕድ ተጋዳላይ ሕድሕድ ዝምልከቶ ኣካል ክሓትት ኣለዎ እዚኣ ናይ ብርሃነ ልፍዓተይ ዝበላያ እዚያ ስለዚ ባንዴራ ናይ ትግራይ ክጠፍእ ከም ዘሎ ካብቲ ስፔስ ብናይ ኢትዮጵያ እዚ ንተጋሩ ቅድሚ 2-3 ዓመት ነቲ ባንዴራ ነቲ ሃገር ናይ ትግራይ ከም ዘይተዋደቑ ድሮ እቲ ፖለቲካዊ ሓሸውየ ናበይ ገፁ ይኸይድ ከም ዘሎ ኢና ንሪኦ ዘለና እቲ ፀገማት ግን ብኩሉ መንገዲ ክትሪኦ ትኽእል ኢኻ ኣብዚ እውን ስምዑ ውሳነ ላዕለዎት ኣዘዝቲ ሰራዊት ንሓደ ፖለቲካዊ ጉጅለ ዝወገነን ኣብ ታሪክ ህዝቢ ትግራይ ጸሊም ዓሸራ ዘንጸፈን ከም ዝኾነ ተሓቢሩ እዚ ዝሓበረ ጀነራል ተክለ ብርሃን ወልደ ኣረጋይ እንትኸውን ኣብ ዞባ ደቡብን ደቡብ ምብራቕን ወሊድዎ ዘሎ ዝበሎ ፀገም ናይዚ ውሳነ ውፅኢት ከም ዝኾነ ሓቢሩ ትግራይ ንህዝባን ክብሉ መስዋዕቲ ዝኸፈሉን ኣካሎም ዝጎደሉን መንእሰይ ትግራይ ተኸፋፊሉ ትግራይ ኣብ ሓደጋ ከም ዘላ እውን ኣብሪሁ ዝወሰነ ፕሬዝደንት ግዚያዊ መንግስቲ ትግራይ ጀነራል ታደሰ ወረደ ሓዊሱ መራሕቲ ዘሕለፍዎ መልእኽቲ ኩነታት ክመሓይሽ ህዝብታት ክቐስን ተፈናቐልቲ ናብ መረበቶም ክምለሱ ብኣውሩ ሰላም ህዝቢ ትግራይ ውሑስ ክኸውን ድሌት ከም ዘይብሎም ዘንፀባርቕ እዩ ነይሩ ክብል ኣይተ ጌታቸው ረዳ ነቒፉ ተፈናቐልቲ ኣነ ኣብ ዘየለኹሉ ኣይምለሱን ዝብል ዘረባ ጀነራል ታደሰ ወረደ ኣሽካዕላሊ ክብል ድማ ወሲኹ ገሊፅዎ ኣሎ ቅድሚ ሕጂ ጀነራል ታደሰ ወረደ ምስ መንግስቲ ፌደራል ብግልፂ እውን ምስ ቀዳማይ ሚኒስተር ኣብዪ ኣሕመድ እንታይ ተረዳዲና ከም ዝመፃና ይፈልጥ እዩ እቶም ኣዘዝ ሰራዊት ትግራይ ድማ በዓለ ፍስሐ ማንጁስ ጀነራል ዮሐንስ መዲድ ጀነራል ምግበውን ምስ በዓል ጀነራል ብርሃኑ ጅላ ተራኺቦም ብዛዕባ ላዕላዊ ግዛት ትግራይ ከም ዝተረዳዳና ኣጸቢቑ ይፈልጥ ከፍ ጉዳያትን ሽዑ ዳርጋ ተወዲኦም ነይሩ ከም ንሪኦ ዘለና ጉዳይ ናይ ትግራይ ቨሪ ዲስተርቢንግ ረባሽ ኣብ ዝኾነን ሓደገኛ ኣብ ዝኾነን ደረጃ ይኸይድ ኣሎ ካብኡ ስግሪልና እስከ ገለ ካብቲ ኣዝኻ ክንርኢ ደቢለይ ደኸእክን ኣብ ደቢለይ ከእክን 75% ሚእታዊ ደንበ ተቃወምቲ ቢዝነስ ኮይኑ ንግዲ ኮይኑ ጸኒሑ ኣይፈለጥናየን ሕጂ ግን ፈሊጥናየን ንግዲ ይበቃ ካልኣይ ታይሽሚ ይመስል ትሪዶ ኣለኹም ትዕዘቡ ደለኹም እዚ ህዝቢ ሎቕማፅ ዝፈቱ እዚ ህዝቢ ዞቕዒ ዝፈቱ ስለዚ ንውቃ ዓይጆ زهزبي لقمة يزفتو نلقمة صازم لزلوا خي مصر ده مسكهم أون كورة توان يمسك تدندين تهزبي وزهزبي زي حكينا يفتون زهزبي زي كان بعدرار قنوت أي فتوني
وخم بعد درار يفتون بعد درار كمان كوز هزبي وطروا كيز بلهم زهزبي طروا كيز بلهم على يا درار ما خم بعد يا درار يدلينان تايدا هزبنا نقماس يفتون كم نريكم نريو زلنا تدم بتقامو ناي شقات ناي بيزنس المخانو دقاقي مناينا تزاريبنا درو تدنقي زردو زلو دنقي ردو اتهم قرحات ديلا غيروم كم سراحن كم بيزنس انسلد وصدو تجناجينوم كاب بفرست كلاس ناي لفرتي سماي مدرن هاجر كم زم حضرين كساقسلو قال يوم دما تمنقسقاس كابن نابن وعلاتات كغبر كله اجندا ناي ميديوم سلازخونه ساتم كايربحلو لو مسكيناي تي منسي زي تردو دما اب اجندا ناي زياتهم كلل بلالو تسبو نجر مبزعتو سبنا نقحه ان لبمه ولا سم خيرو انت تدي تردى جبون هيوتون حدغانا ورده مسكده كاباتهم يهدمالو اتزحزن جن اتزحزن اتهم زبرحو دلو سبات بعلاتهم كمان سمعوا ابزي وفي انا يفوتوا يجين ان عقمي يبلون تعادن تاعلو مسلكه ابزي مهورات ازي بارلمنت كونغرس جلوزلو افكام اسكفتك تعمل جمرتا غيزه سدابتا مچرشتا غيزه سمعوا خايم يعريو ماما غاغان حلكايم كم زخبليهم ما تصيله وعفو ترديكا تتزارب على عندي كاين راه بلجيم وقال بحفشا كم نريو زلنا تي امونغو تزلوك تكون تاتسي نصورنا خوني دما تزلو برجين this is their thing مبزحتي يرتراو حنت نيرا خبير تراز مصت مخرس كنزيا كمص سلازلو قيوي خبلاش يخيلي بفلاي ازوم اب يوتيوب تنطفو كلابو زدلها حقنات مالتي سمعين نختركب كتبل تخاتلتي نختركب فولورز بسحي فولورز نختركب كتبل زي كونه حبريتا زي تباهل نجر دحر عدر رخيبك السوشيال ميديا اتي حسب تخاتلك بوا ابت بزعوا ولا بزعوا بزعوا عدخا بزعوا كبابي خاسي سخازي تفلطو زي لا نجر زي الا زي تجبر زي تسمع معت نجرات تركب زي بزتها لكم مدر تابكم وريحكم تأماني سبسي لايك شير قال خبر ندحر كوينوس نبحكي تأماني تنجيب لزخونا نجر زتفصمه بزح حكايات አለው بزح ነገራት አለው ፍላይ ንحنا هم ኤርትራንሲ ሀብታም ዝሆነ ተሕስቶ ለና ሕጂ ንዑኡታት ክስታይ እንዳገበርኩም ከምዚ ንጊዜያዊ ረብሓ ዘይኮነስ ንመጻኢ ንጊዜያዊ ረብሓ ዝክስታይ ዘብልኮ ንሕጂ ጥራሕ እምበር ድሕሪ Thank you. زياد فتري وازلهم حفتنا كاب إريتاليا تا زخبركم زدولكم لعميل هاي ترغبان تنهيلكم دولوا كاب زولو زنبرتيا وي حسابكم ودي لقلت بالكابتا نا إرترا تليفون تقبر زنبرت حفتنا تمخرنا تا تصبغي أبي إرترا سبي سمعهم هلاوي يقن مستل بواناتا وسق قبلتو خينو ميدياتات نكستخاخل وي ميدياتات كم زنو قبر دي كونت هزبنا زيادة كسمع كله نحكن حصوتن ريو زد ليو كوسد مغنياتو ميديا بيزنس ونسلو زخونه اتي بروباغندا ونسرح ونسلو زخونه زياده نعتاتهم تطو كتبلو ما يتخلنيها انتي كبر زلو تنق حد ناي تزبك عبلو زطقمون زي طقمون كفلت كخلالو زطقمون زي طقمون كللن نعوك سعبن كخلالو so I think اتي تنقع بخلتي وغني نت ميدياتات راي كم زخونو نمبال اخو لا يكون تزب زياده نسو زغبرو زلوها وسانتات كغبر خلالو حنتي ريبورت لابزي منالبات ابكال غزي 5 لومي قرب غزي حصير نسل زلو هيومن رايتس واتش بحالالو حدا تكال تفلط ويهم مچم بزعبه ኤርትራ ጽቡቅ ከውጹ ይኩሉን የምሳቶም ግን ሐድሽ ሪፖርት ናቶም ወጪሎ እዚ هيومن رايتس واتش ኩሉ ግዜ ኤርትራ ኣብ መخصاص ምስ ዝዘመተዩ ስለዚ መንግስቲ ኤርትራ ዝኾነ ይኹን ኣብ ህዝቢ ዘሎ መሰላት ይኹን ናይ ካልእ ዝኾነ ለውጥ ከም ዘይገበረን ኣብ ልዕሊ ሚድያ ናይ ሃይማኖት ናይ ግዱድ ዕስክርና ዶ ገለ ናበለ ብዙሕ ጽሒፍሎ ዝግበኦ መልሲ ኣይሆብ መንግስቲ ኤርትራ ክቦ ግን እዚ ንቡር ተርየዩ እዚ ዝግበር ዘሎ ድማ እቲ ምስ ኤርትራ ምስ ኣሜሪካ ክትገብሮ ትኽእል ዝምድናታት ንምግታእ ሓደ ካብቲ ክጥቀመሉ ዝኽእሉ ኣጀንዳ ንኤርትራ ደጋጊምካ ምኽሳስ እዩ ሂውመን ራይትስ ነፍሲ ወከፍ ሃገር ናታ መዐቀኒታት ይክህልዋ ዝኽእል ብርግፅ ግን እዚ ሂውመን ራይትስ ዎች ዝበሃል ሓደ ካብቶም ፅልዋ ዝገብሩ እዮም ኣብ ፖለቲካ ናይ ምዕራባዊ ዓለም ንኤርትራ ድማ ከምዚ መህደሚ ስኬፕ ጎት ናቱ ዝተጠቀመላዩ ንጎምሸትን ብዛዕባ ዝዛረብ እዩ ሕጂ እውን ተወሳኺ ሪፖርት ኣውፂኢሎ ንኤርትራ ድማ ብፅቡቅ ኣይገለፃን
ስለዚ this is going to be another بدهو كوني ابز مص زلوان حجي نابتنا ايرترا وغن كنسجر حدا بزيا خجمر هدفين من قبل والهدافين كان مع الشوط الاول امام طلائع الجيش وهنا محاوله للتعادل شيكا يقترب علي سليمان مع الدقيقه 52 اظهر علي سليمان بحق فلوي تالنت كم زخونه كمسكر جمير له اب كلاب اسماعيلي اب ግብጽ خيدو اب تصاوتلو زلو ናይ بحقي مسدي ولا من كمان كنبل غيرنا له ናይ بحق زي سبزي مدرخ انت زركب ني راب جمع رابع عالم تصاويت كدمع زخل زنبره تصاوتايو it's amazing تسكيل ناتو قلطيفه مصيو درو ابتا كلب تطمات تصاوتاي كوينلو ابزا كتريوا صنحكم كمان اوف ذا ماتش زبل معرغون كم زوسده ናይ بحق تدريبل مغبارو صلكا جول متاو تراديكونس ملكت ናይ كعسو ارغاغصا تاهزا ናይ بحق دما ናብ ግብጽ መብጽሑ ዝበለጸ ኩዕሶ እግሪ ክለባት ዘለዋ ኣብ ኣፍሪካ ኣብ ግብጽ እዩ ስለዚ ኣብ ግብጽ ኣብ ዝበለጸ ናይ ኣፍሪካ ክለባት ክጻወትን ንላዕሊ ገጽ ወላ ናብ ኤውሮጳ ናብ ካልእ ንኽመጽእ እውን እቲ ዝበለጸ ዕድል ዘለዎ ኮይኑ ይስምዓኒ ዌልዳን ሓውና ክቡር ሓውና ዓብዱ ስሌማን ቀጽሎ አይ ቲንክ ብሩህ መጻኢ ዘለካ ሰቢኻ ቢንያም ኣብ ብሽክሌታ ኣሌክሳንደር ኢሳቅ ፕሪሚየር ሊግ ናብ ኤውሮጳን ዓብዱ ስሌማን ድማ ካብ ማይ ኤርትራ ዝበቆለ ኣብ ግብጽ ዝበለጸ ውጽኢት ከምጽን ሽሙ ይኹን ክእለታትናቱ ጎልናቱ ኣመዝጊብ ድሮ ዓብ ክብሪ ዝወሃበ ዘሎ እዩ ማን ኦፍ ደ ማች እውን ተሸሊሙለ ይብልለው ንዓሉ ስሌማን ኣጣቁዕልና ሞራል ሃቡልና ዌልዳን ወዲረና ኣጆኻ ቀጽል ክንብሎ እንደሊ ካልእ ሓንቲ ቪድዮ ካብ ኤርትራ ዝወፀትካ ክንርኢ ተና ወናኒ ሴራ ቤት ምርቲ ፋሽን ዲዛይነር ነጋሲ እሳሃጤን ብኽብሪ ይዕድሙ زغبركمن زغبركن عدماتن تمارو سيرا بيت مرتي فاشن ديزاين سنتبان بروفيشنال ديزاينراتن ميك اب ارتستن مويوان مفراي زغمه بيت مرتي ابزمريت توم غاري المغبر مويا خصكو زد That's zebel. These are also another signs of the عدنا نابصبو ገጻ ተኸይድ ከም ዘላ very normal ዝኾነ ናይ fashion ናይ design ብፍላይ ኣብ ኤርትራ ዘለኹም ዲዛይነርስ ኣብ ፖቴንሻል ኣለኩም ዝብል እምነት ኣለኒ ምክንያቱ ኣብ ደገ ዘሎ ህዝብና ቁጠባዊ ዓቕሚ ስለ ዘለዎ ፅባሕ ንጎ ካባኹም ይኽገዝእ ስለዚ አይ ቲንክ እቲ ኣብ ደገ ዘሎ ዓቕምና ብፍላይ እዚ ኦንላይን ሾፕ ዝበሃል ኣብ ኤርትራ ኮይኖም እቶም ዲዛይነርስ ናቶም ኦንላይን ሾፕ ገይሮም እቲ ሎጂስቲክስ ናይ ፍላይት ናይ ኤርትራ ኩሉ ነገር ምስተዓረየ እዞም ዲዛይነርስን ካልኦት ክሬተርስ ወይ ከዓ ገለ ነገር ዝፈጥሩ ዘሎ ዓብ ረብሓ ክህልዎም እዩ ምክንያቱ ዙርያ ሰብ ብቐጥታ ካብቲ ዝሰርሓ ዘሎ ሰብ ኦርደር ክገብር ስለ ዝኽእል እቲ ዝሰርሕ ዘሎ ኣብ ኤርትራ ዓብ ረብሓ ክረክብ ይኽእል እዩ ኢንተርኔት ድማ ነዞም ፋሽን ዲዛይነርስ ንካልኦትን ዓብ ረብሓ ክፈጥር ዝኽእል እዩ ዕፁሉ ጥራይ ኣጆኹም እቲ ኩነታት ክቕየር እዩ እቲ ዕድል ድማ ክመፀኩም እዩ እንድሕር ክሰርሕን ክጎይን ዝፀንሐ ጥራይ ድማ ክረብሓላ ክብል ይደሊ ነዚኦም ኣሕዋትና ድማ ቤርሊን ክኸይድኩም ሰፖርት ግበሮም ቤርሊን ድማ ከም ወትሩ ታንክ ዩ ቨሪ ማች ንዓይ ሓንቲ ዝገረመትኒ እስከዛ ማዕዳ እዚያ እስከ ክልተ ክበኩም እየ አስመራ ስታር ሆቴል ብዘለዎ ውሕሉል አገልግሎት ለመሆን ከም ቀደሙ ዓማዊሉን ምዕጋብ ሃየዳ ኣብልኩም ኣብ አስመራ ስታር ሆቴል ከተዕርፉ ምስ እትደልዩ ዝተፈላለዩ ዓቐናት ዘለዎም ብህድኣት ከተዕርፈሎም ምቹእነት ዝፈጥሩልካ መደቀሲ ክፍልታት ስዊት ሩም ምስ ምዕሩግ መቐበሊ ኣጋይሽን ሙሉእ ቀረባትን ጠረባትን ዓማዊል በዓል ሓደን ድርብን ናይ ስድራ ቤት መደቀሲ ክፍሊ መርዓውቲ ብምቹእነት ዘዕርፍሉን ዝሕፀኑሉን ኣብ ትካልና ኣብ እትፀንሕሉ እዋን ድማ ኣብ መዕረፍ ክፍልኹም ናፃና ኢንተርኔት ኣገልግሎት ኣዳሊና لكم علونا زي غريماتني ناتنا انترنت سيرفيسز ابت هوتيلز كم زلو يسمع له غاغل هوتيلات كوزوم صعدو يوتيوب كغبر خلو سمع له ግን አክን ምንታይ ኃይል ለወቲ ኢንተርኔት እዚ ሓደ ካብቲ ሰሓብ ክኸውን ዝኽእል እዩ ምክንያቱ ብዙሕ ሰብ ኣብ ኢንተርኔት አዲክትድ ስለ ዝኾነ ነቲ ቱሪዝም ናይ ኤርትራ ዓቢ ኣብ ደገ ክኸፍተሉ ዝኽእል ምዃኑ ይዝርዳእኒ ንግረ መንገድና እስከ ክልተ ሓንቲ መስሓቂት ሓንቲ ድማ ምኽሪ ክበኩም እየ ቦጌርና ክንውድእ هاي وهاريو أنت دعاء والكادو ندخاي وهاريو أنت دعاء دعلان نخا كندها افتمات قديف نصنعها هو دعاء أملاك عدمان تعنان سلازة هذاني كابز زعبها بتيلن ساري يا خمزة حرفة ليس لازة فلتك كساري بيلكا ديخا كابد خلنا زغف حمام على دي هو ألوه كمزانات كني أزمان شكر ندور أطعمتها شكر يا بوك تبلكها وا نورام أنت توكاب زعبة حمامي كل فلا يودعكم وا ما أنا ودي وا
أمنتي وديك أمنتي وديك هذا صبوا أنا بزي أجيره من داس دراية نقولكم كم بلعة جباري لكم ما ويقصكي والكاد ندخل وهاريو أنت دخل ودعنا نخا كندها افتمت ولا فيلم تاعتي يا غير ترازلو نبيزنس ويكان السرح نبيزنس ويكان السرح زي كنت مكينة ندحري اللاتنا خوينا ويون كم تلقحنا مالت بك بلقح غيرنا زي نسرح الله ويون تكال زي كنت ندحري مكينة اللاتنا خوينا مكينة ايكونا نون ننزلنا انتاي دا باروت ناي عدا إنا نتوم زلقو احنا سبات نوع من هافتمات نقبر زلنا أبقل اوان بزعها سبات بلقح مكينة حزو يرأيهم نمنتاي تيلنا نمنتاي تعلامان تيلنا جن بقى زي تدليهم كن الساعة تايرا قول بيتي جزء عندي ودع عدي جزء عندي كم زكوا جزيو أنا خد أمن كويني إننا بلو مكينة جزء رأي إزي جن ني جنزبنا زبلع سألأي إمبر تبب محدرة ناي جنزب أيكونن منياتو مكينة بفاينانس كن حزها لنا أنتينا هابتي كنا ندلب زلنا بعدين ندل نوسخ زلنا إذا ما لدنا توار حاول نخف له كفليت أو ستوك ماركت بمفارديو بمهلال دي نجنزبنا بجوب كنت كملو أنتينا نقبل زلنا نجنزبنا هنا نطفو زلنا مال exactly عاب ماكينة كبر ماكينة مالتقات جزء إنفستيجر كات إنفستمنت ناتكا بوز خون أتاو مزجبرنكا بتولد نايت إنفستمنت ناتكا كبر ماكينة كتجزء دحرقينكا مبر كبر ماكينة بعد BMW بعد مرسيدس زجزء مغنياتهم كله كاي كلن هاي دحرت بطع عويت كلها جو فور إت كن أبكو طبعا بفلا بفاينانسين تجزء وزر لهم كسارايو تطعنكو قول خبلكم يدلي إذا حاولنا دما صبوا مخرج بلو مخرج دما كاب كله كاب حوقاي دمت تتقاملوا أيلو مارس سبزكودي مجمريا ገንዘብ حزو أوهلو إنبس جبرو تماهيركم سبتينكم تقلني من قدم رأس خلكم يدلي لو ما عرف سبزخنو دينا لايك جبرو شير جبرو نابلنا مزيان قد فكم مزرورة